ሓዛለይ፣ ድርብ ኮቦሮ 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 ሓዛለይ። ባኦሜኔ ኣማይ ባኦሜ፣ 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 ትሕጽባዶ፣ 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 ትሕጽባዶ። ሃንሰይ ንመስቀለይ ድርብ ኮቦሮ ሓዛለይ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። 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 እኳ ዝዕለሎ። ንሰብ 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 እኳ ዝዕለሎ። ባኦሜኔ ኣማይ ባኦሜ። ባኦሜኔ ኣማይ ባኦሜ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክዕጠቓ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክዕጠቓ። ሃንሰይ መስቀለይ። ኣደየ ብርሃለይ ክወርዶ ማየ፣ ኣደየ ብርሃለይ ክወርዶ ማየ። ሑጻ ዘይብሉ ዝመመኽዎ፣ ክርዳ ዘይብሉ ዝኣረኽዎ። ኣደየ ብርሃለይ ክወርዶ ማየ፣ ኣደየ ብርሃለይ ክወርዶ ማየ። ሑጻ ዘይብሉ ዝመመኽዎ፣ ክርዳ ዘይብሉ ዝኣረኽዎ። ኣደየ ብርሃለይ ክወርዶ ማየ፣ ኣደየ ብርሃለይ ክወርዶ ማየ። ሑጻ ዘይብሉ ዝኣረኽዎ፣ ክርዳ ዘይብሉ ዝመመኽዎ። ኣደየ ብርሃለይ ክወርዶ ማየ፣ ኣደየ ብርሃለይ ክወርዶ ማየ። ሑጻ ዘይብሉ ዝኣረኽዎ፣ ክርዳ ዘይብሉ ዝመመኽዎ። ኣደየ ብርሃለይ ክወርዶ ማየ፣ ኣደየ ብርሃለይ ክወርዶ ማየ። ብርሃልኪ ጓለይ ረድዮ ማየ። የብርሃለይ ክወርዶ ማየ። ብርሃልኪ ጓለይ ረድዮ ማየ። ብርሃልኪ ጓለይ ረድዮ ማየ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ጓቕመኔ ትሕፀባዶ ኣማይ ጓቕመን፣ ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን፣ ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። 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 ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። ትሕፀባዶ፣ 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 ትሕፀባዶ። ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። ጓቕመኔ ኣማይ ጓቕመን ትሕፀባዶ ኣማይ ጓቕመን። ጭርጭር ኢለን ጨራሩ ንዓናይ በላ ቀቲሩ። ጭርጭር ኢለን ጨራሩ ንዓናይ በላ ቀቲሩ። ጭርጭር ኢለን ጨራሩ ንዓናይ በላ ረፊዱ። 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 ጭርጭር ኢለን ጨራሩ ንዓናይ በላ ቀቲሩ። ጭርጭር ኢለን ጨራሩ ንዓናይ በላ ቀቲሩ። ጭርጭር ኢለን ጨራሩ ንዓናይ በላ ረፊዱ። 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 ንዓናይ በላ ረፊዱ። ንዓናይ በላ ረፊዱ። መጺኽን ዲኽን ከም መብጽዓኽን? እወ መጺና ኢና ብሓጎስ። መጺኽን ዲኽን ከም መብጽዓኽን? ብሓጎስ የጽንሓና። እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን ከም መብጽዓኽን? እወ መጺና ኢና። ብሓጎስ የጽንሓና። መጺኽን ዲኽን መጺና ኢና። ብሓጎስ የጽንዓና። እወ መጺና ኢና። ብሓጎስ የጽንዓና። እወ መጺና ኢና። ንሃንሰይ ንመስቀለይ ድርብ ከበሮ ሓዛለይ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። ንሃንሰይ ንመስቀለይ ድርብ ከበሮ ሓዛለይ። ንሃንሰይ ንመስቀለይ ድርብ ከበሮ ሓዛለይ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። ንሃንሰይ ንመስቀለይ ድርብ ከበሮ ሓዛለይ። ንሃንሰይ ንመስቀለይ ድርብ ከበሮ ሓዛለይ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። ንሃንሰይ ንመስቀለይ ድርብ ከበሮ ሓዛለይ። ንሃንሰይ ንመስቀለይ ድርብ ከበሮ ሓዛለይ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። ሽምባይ ንሃንስ ንወለሎ ንሰብ እኳ ዝዕለሎ። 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 ኣብቲ ሩባ ዘለኻ ውጻለይ በጃኻ ውጻለይ። ኣብቲ ሩባ ዘለኻ ውጻለይ በጃኻ ውጻለይ። ሩባ ዘለኻ ውጻለይ በጃኻ ውጻለይ። ኣብቲ ሩባ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ሩባይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። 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 ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ዋ! ዋ! ኣትን ትንሳንዳይ ቤ እንዳለም ጽንሐ። ዋ! ኣብቲ ቀላይ ዘለኻ ውጻለይ ኣነ ይብላ ሰንደ። በጃኻ ውጻለይ። ኣብቲ ቀላይ ዘለኻ ውጻለይ በጃኻ ውጻለይ። ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ። ደየብርሃለይ ክወርዶ ማየ፣ ደየብርሃለይ ክወርዶ ማየ። ሕጻ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ። ይብርሃለይ ክወርዶ ማየ፣ ደየ ይብርሃለይ ክወርዶ ማየ። ይብራህ ጓለይ ረድዮ ማይ። ይብራህ ጓለይ ረድዮ ማይ፣ ደየ ይብርሃለይ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። እዛ ዓባይ እምኒ ኣንበሳ ዘይወርዳ ወረድክዋ ኣነ ዮሃንስ ኣሚነ። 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 ወረድክዋ ኣነ። ወረድክዋ ኣነ፣ ወረድክዋ ኣነ። ክቡራትን ክቡራንን ተኸታተልትና፣ ከምዚ ትርእይወን ዘለኹም እዞም ጎራዝ ናይዛ ዓዲ ክሕጸባ ይኸዳ ኣለዋ። ሎሚ ዘለናዮ መዓልቲ ሶኒ መዓልቲ ድሮ ቅዱስ ዮሃንስ እዩ። ቅዱስ ዮሃንስ ኣብ ዘመነ ዮሃንስ ስለ ዘለና ሽዱሽተ መዓልታት እዩ ዝሕጸብ። ኣብ ሻዱሻይ መዓልቲ ንሕጸብ ኣለና። በዚ ኣጋጣሚ እዚ ንኹላትኩም ርሑስ በዓል ቅዱስ ዮሃንስ እንዳበልኩ ኣብቲ ንሕጸበሉ ክንከይድ ኢና እሞ ክትከታተሉና ኸዓ ደጊመ ደጋጊመ ይዕድም። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ። ኣታ ስኒ ኣጅቦ ስኒ ኣጅቦየ ትወርድ ሩባ ማይ ዘለዎየ። ኣታ ስኒ ኣጅቦየ ስኒ ኣጅቦየ ትወርድ ሩባ ማይ ዘለዎየ። ትወርድ ሩባ ማይ ዘለዎየ። ኣታ ስኒ ኣጅቦየ ስኒ ኣጅቦየ ትወርድ ሩባ ማይ ዘለዎየ። ኣታ ስኒ ኣጅቦየ ትወርድ ሩባ ማይ ዘለዎየ። ኣታ ስኒ ኣጅቦየ ስኒ ኣጅቦየ ትወርድ ሩባ ማይ ዘለዎየ። ኣታ ስኒ ኣጅቦየ ስኒ ኣጅቦየ ትወርድ ሩባ ማይ ዘለዎየ። ናይ ማይ ባቑመ ኸይሓምያ ኩለን ሰዓመን። ኣይ ማይ ባቑመ ኸይሓምያ ኩለን ሰዓመን። ኣይ ማይ ባቑመ ኸይሓምያ ኩለን ሰዓመን። መልክዓ ሰገን ትገዛኽን በይናይ ወገን። መልክዓ ሰገን ትገዛኽን በይናይ ወገን። መልክዓ ሰገን ትገዛኽን በይናይ ወገን። ሰላም ክቡራት ተኸታተልትና፣ መደብና ከመይ ትከታተልዎ ኣለኹም? ርሑስ በዓል ቅዱስ ዮሃንስ እንዳበልኩ፣ ከምዚ ክትርእዩና ዝጸናሕኩም፣ ማይ ኮርዳ ጸኒሐን ቀዲሐን ድማ እንደገና ናብ ምሕጻብ ናይ ነብሲ ንኸይድ ኣለና። ደጊምና ደጋጊምና ድማ ንመላእ ህዝቢ ኤርትራ ርሑስ በዓል ቅዱስ ዮሃንስ እንዳበልኩ። ክቡራት ተኸታተልትና፣ ከም እትርእይዎ ዘለኹም ሰናይ ዝኾነ ክራማት ዕፉን ሸዊቱ ማሸላ እውን ወሊዱ እዩ ዘሎ። ከምኡ እውን ዕምበባ መስከረም ኢና ነስተማቕር ዘለና። ምሳና ክተስተማቕሩ መደባትና ደጊመ ደጋጊመ ይዕድመኩም። እዚ ዘለናዮ ቅንያት ከኣ ቅንያት ጋቑመ። ጋቑመ ኣብ ዘበነ ዮሃንስ ሽዱሽተ መዓልታት እዩ። ናይ ሽዱሽተ መዓልታት ምሕጻብ ምስዘን ጎራዙና ወሪድና ኣለና። ሕጂ ድማ ምስአን ክንሕጸብ ክንከይድ ኢና እሞ ተኸታተሉና። ደጊመ ደጋጊመ ንመላእ ህዝቢ ኤርትራ፣ ብፍላይ ድማ ኣመንቲ ክርስትና ኣብ ውሽጥን ኣብ ደገን ትርከቡ፣ ርሑስ በዓል ቅዱስ ዮሃንስ እናበልኩ መደባትና ክትከታተሉ ብኽብሪ ይዕድመኩም። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ። ሕራይ ሰሌመይ፣ ነዚ ዲጋ ምስ ረኣኹ እንዲ ደስ ኢልኒ። ቅዱስ ዮሃንስ ከመይ ተስተማቕርያ ኣለኺ? ብኸመይ ከ ትዝክርያ? ብኸመይ ትገልጽያ? ቅዱስ ዮሃንስ ኣዝዩ ብዙሕ ተዘክሮታት እዩ ዘለኒ። ማለት ከምዚ ምስ ጥሉል ክራማት፣ ኩሉ ዕፉን ሸዊቱ፣ ማሸልኡ፣ ስገሙ፣ ኩሉ ዲጋታት መሊኡ፣ ከምኡ እውን ወሓይዝ ክዛሪ ከሎ ኣዝዩ ደስ ዘብል ህሙመት እሞ ኸዓ ክዳንካ ማዕሪግካ ከምዚ ኢልካ ክትውዕል ከለኻ ደስ ዘብል። ካብ ኩሉ ተዘክሮታት ብፍሉይ ዘለኒ ከዓኒ ኣብዛ ዲጋ ማለት እዩ። ማለት ብንኣሽቱኻ ከለኻ ዝወርድዎ ገለ ኣብ ዝተፈላለየ ዓድታት ገለ ተዘክሮታት ይፈጥረልካ። ኣብ ቅዱስ ዮሃንስ ከዓ ኣዝዩ ደስ ዝብል ባህታ ስለ ዘለዎ፣ በቃ ማራ ሓጎስ ይፈጥረልካ። ንኩላትኩም ከምዚ ምሽ ዝዕዘቡና ዘለዉ እውን ኣዝዩ ደስ ኢልዎም ክኸውን ተስፋ ዝገብር። በቃ ደጊምና ደጋጊምና ርሑስ በዓል ቅዱስ ዮሃንስ እንዳበልና በቃ ናብቲ ንሕጸቦ ናይ ጓቕመ ማይ ብሓባር ንኺድ እየ እንዳኸድና ኣብኡ። ሕራይ እሺ፣ የቐንየልና። ክቡራት ተኸታተልትና፣ እስኹም እውን ምሳና ነዚ ጥሉል ክራማት ክተስተማቕርዎ ዕድሜና እዩ። ትርእይዎ ኣለኹም፣ ወሓይዝ መሊኡ፣ መሬት ለምለም ተቐይሩ፣ ሃንሰ መስቀለ ኸኣ እዚ እዩ እቲ ደስ ዘብል ማለት እዩ። ካብ ኩለን በዓላትሲ ብፍሉይ ድስሕበኒ እውን ዋላ ንዓይ ደቂ ኣንስትዮ ወቂበን፣ ደቂ ተባዕትዮ እውን ወቂቦም ክትርእዮም ከለኻ፣ ልብስታት ኣቦታት ኣዴታት ምስቲ ጽቡቕ ሰናይ ዝኾነ ክራማት ክትርእዮም ከለኻ ፍሉይ እዩ ካብ ተዘክሮታት። እሞ ንስኹም እውን ተዘክሮታትኩም ትምለስ ክትህልው ተስፋና እዩ። ርሑስ በዓል ቅዱስ ዮሃንስ ይግበረልና። ተኸታተሉና፣ ክንሕጸብ ክንከይድ ኢና። ምርኣይ ግን ኣይፍቀድን እዩ። ኣደይ ብርሃለይ ክወርዶ ማየ፣ ኣደይ ብርሃለይ ክወርዶ ማየ። ሑጻ ዘይብሉ ዝመመኽዎ፣ ክርዳድ ዘይብሉ ዝኣረኽዎ። ኣደይ ብርሃለይ ክወርዶ ማየ፣ ኣደይ ብርሃለይ ክወርዶ ማየ። ሑጻ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ። ኣደይ ብርሃለይ ክወርዶ ማየ፣ ኣደይ ብርሃለይ ክወርዶ ማየ። ሑጻ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ። ኣደይ ብርሃለይ ክወርዶ ማየ፣ ኣደይ ብርሃለይ ክወርዶ ማየ። ሑጻ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ። መደባትና ከመይ ኣሎ ክቡራት ተዓዘብትና? ከም እትርእይዎ ዘለኹም ጌና ፈልፋልን ወሓዝን እዩ። ኣብዚ ዓይኒ ማይ ኮይንና ኢና መደባትና እውን ነፈልፍሎ ዘለና እሞ ደስ እናበለኩም ትዕዘብዎ ክትህልዉ በዓልቲ ምሉእ ተስፋ እየ። ደጊመ ደጋጊመ ምስዚ ጥሉል ክራማት ርሑስ በዓል ቅዱስ ዮሃንስ ዝውሕዝ ርሑስ በዓል ቅዱስ ዮሃንስ እየ ከዓ ዝብለኩም ዘለኹ። ክቡራት ተኸታተልተይ፣ ሕጂ ድማ ነዘን ኣብ ሩባ ዝወርዳ ዘለዋ ደቂ ኣንስትዮ ከብለኩም እየ እሞ ተኸታተሉኒ። ባቕመኔ ኣማይ ባቕመ፣ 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 ትሕጸባዶ፣ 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 ትሕጸባዶ። ንዓና ይበላ ኣልታ። ስልጥ ኢልና ንታሕት። ሃንሰይ ንመስቀለይ ድሩብ ከበሮ ሓዛለይ። ሃንሰይ ንመስቀለይ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ንሃንሰይ ንመስቀለይ ድርብ ከበሮ ሓዛለይ። ድርብ ከበሮ ሓዛለይ። ድርብ ከበሮ ሓዛለይ። ተሓጺብክን ዶ ማይ ባቁሜ ጥዕና ኣለዎ። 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 ሃንሰይ ንመስቀለይ ድርብ ከበሮ ሓዛለይ። ሕራይ ክቡራት ተዓዘብትና፣ ከምዚ ትከታተሉና ዘለኹም መደብና ገና ቀጻሊ እዩ ዘሎ። ሕጂ እውን ሒዝናልኩም ቀሪብና ዘለና ውድድራት እዩ። ውድድራት ዓይነቱ ከዓኒ ቅብቅብ ኣሎ፣ ከምኡ እውን በለስ ቀሪፍካ ምብላዕ፣ ከምኡ እውን ፍትሊ ዝብልኦ ኣሎ። እንደገና ድሕሪኡ ቀጺሉ ዝስዕብ ድማኒ ኣሽኪሊ ኢና። ሕጂ ድማ እንደገና ምስኦም እዞም ጋንታታትና ናብኦም ከብለኩም፣ መምስ ጋንትኦም ድማ ከላልየኩም እየ። ሓራይ ተወዳደርቲ፣ ጋንታ ማለት ምሉእ ሽምኩም ናይ ጋንታኹም ሒዝኩም ኣምጺእኩም ዘለኹም? ጋንታና ጋንታ ፍቕሪ እያ ትበሃል። ኣሃ፣ ሓራይ እሺ፣ ጽቡቕ። ጋንታ ፍቕሪ ማለት ነዚ መደባት ወይ ነዚ ውድድራት ከመይ ተዳሊኹምሉ ኣለኹም? ንሕና በቲ ዝከኣለና ዓቕምና ዝተዳሊና ንብል። ክንዕወት ኢና ትብሉ ዶ? ግድን፣ ዓወት ዳ ናይ ግድን። በቃ፣ ሓራይ ሻብ ዓወት ይርኣና። ሓራይ፣ ሰላም ክቡራት ተወዳደርትና። ሒዝኩማ መጺእኹም ዘለኹም ጋንታኹም ንተዓዘብትና ከተላልዩና? ጋንታ ሰላም ትበሃል። ሓራይ ጋንታ ሰላም፣ ነዚ ውድድር ከመይ ተዳሊኹም ኣለኹም? ብጣዕሚ ጽቡቕ። ከም ንዕወት ከዓ ንተኣማመን ኢና። በቃ ሓራይ ስርዓት። ሓራይ ሰላም። ምሉእ ሽምኩም ማለት ናይ ጋንታኹም ሽም ከተላልዩና? ጋንታ ሓድነት ንበሃል። ሓድነት። ሓራይ ጋንታ ሓድነት። እወ፣ ኩሉ ነገርኩም እውን ሓደ ኢኹም ትመስሉ። ጽቡቕ። ነዚ ጸወታ ከመይ ተዳሊኹም ኣለኹም ነዚ ውድድር? ጸወታ ብጣዕሚ ጽቡቕ። ከም ዝሕዋተይ ዝበልዎ ከዓ ክንዕወት በዓል ምሉእ ተስፋ። ዋው፣ ጽቡቕ። ኩላትኩም ኣብ ዓወት ኢኹም ትብሉ ኣለኹም። ካብ ኩላትኩም መን ዕወት ድማ ሓቢርና ክንርኢ ኢና። ሓራይ ኣባኹም ዘለኹም ድማ ጋንታኹም ሙሉእ ከተላልዩና። ጋንታና ጋንታ ስኒት ትበሃል። ጋንታ? ጋንታና ስኒት ትበሃል። ኣሃ፣ ጋንታና ስኒት። ሓራይ እሺ፣ ጋንታ ስኒት፣ ነዚ ውድድር ከመይ ተዳሊኹምሉ ኣለኹም? ብወገንና ንሕና ከም ንዕወት ሹር ኢና። ማለት ጽቡቕ ትሬንና ጌርና ዘለና ንብል ብወገንና ማለት እዩ። ኣሃ፣ ሓራይ እሺ። ከምዚ ክቡራት ተዓዘብትና ከምዚ ትርእይዎ ዘለኹም ተወዳደርቲ ኩሎም ብጣዕሚ ጽቡቕ ተዳልዮም ከም ዘለዉ እዮም ዝነግሩ ዘለዉ። ኩሎም ድማ ዓወት እዮም ዝብሉ ዘለዉ። መኖም ይዕወት ድማ ሓቢርና ንከታተል። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሓራይ እምበኣር ቀዳመይቲ ጸወታና ቅብቅብ ኮይና፣ ካብዞም ጋንታታት ድማኒ መጺኦም ዕጫ ክሕዙ እዮም። ካብ ወኪላትኩም ኩላትኩም ካብ ጋንታ ሓደ መጺኡ ዕጫ ክሕዘለይ። ሓራይ ክቡራት ተኸታተልትና ናብቲ ውድድር ከብለኩም። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ክቡራት ተዓዘብትና፣ ሕጂ ቀዲማ ናብዚ ውድድር ትመጸና ጋንታና ጋንታ ሓድነት እያ። እቲ ናብዚ ክትመጽእ፣ ናብ መድረኽ ጋንታ ሓድነት ጸወታኹም ክትጅምር ትኽእል ኢኻ። ሓራይ፣ ሓራይ፣ ከምዚ ክትርእይዎም ዝጸናሕኩም ጋንታ ሓድነት ገና ንቕጽል ኢና ዘለና። ክንደይ? 25፣ 52። ዋው! ሓራይ፣ ጋንታ ሓድነት ከምዚ ክትርእይዎም ዝጸናሕኩም ጽቡቕ ጸወታ እዮም ከካይዱ ጸኒሖም። ቀጺሎም ዝመጹና ድማ ጋንታ ስኒት እዮም ክኾኑ። ጋንታ ስኒት ናብ መድረኽ። ቅርብ እባ በሊ፣ ወዲ ጋንታኺ ደግፍዮ። ካብ ጎኒ ትፈለይ። ሓደ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዋው! ጋንታ ስኒት ከምዚ ክትርእይዎም ዝጸናሕኩም ብጣዕሚ ጽቡቕ ውድድር እዮም ዘካይዱ ዘለዉ። ብጣዕሚ ጽቡቕ። ገና እውን ቀጻሊት ክንርኢ ኢና ማለት እዩ። እዋ፣ ክንደይ፣ ክንደይ? 62። 100ን ገለን እትዋ። ሓራይ፣ ኣጆኻ፣ ናይ ቁሩብ እየ እምበር ሒዞ እየ። ሓራይ። ጋንታ ስኒት ከምዚ ክትርእይዎ ዝጸናሕኩም፣ ዕዉት ጸወታ ማለት ጽቡቕ ጸወታ እዮም ዝኸዱ ዘለዉ። ቀጺላ ትመጽእ ጋንታና ድማ ጋንታ ፍቕሪ እያ ክትከውን። ጋንታ ፍቕሪ ናብ መድረኽ። ጋንታ ፍቕሪ ኣጆኹም። ዋው፣ ጋንታ ፍቕሪ። እዎ። ሓራይ፣ ከምዚ ክትርእይዎም ዝጸናሕኩም ጋንታ ፍቕሪ እውን ደሓን እዮም፣ ኣይሰነፉን። ገና ናይ መወዳእቲ ዛዘምቲ ማለት ካብዚኣ ዘላ ጸወታ ጋንታ ሰላም እዮም ክመጹና። ጋንታ ሰላም። መርቕዮ እስከ። ጽቡቕ ኣጀማምራ። እዛ ምርቓስ ሓፊዝካያ ኢኻ እሞ ብዛዕባ ወሲ ኣለኻ። ዋው፣ ጋንታ ሰላም። ቀጽሊ። ዋው! ሓራይ፣ ውድድርና ከምዚ ትርእይዎ ዝጸናሕኩም፣ ካብ ሓደ ናብ ሓደ ዝሰንፍ ኣይኮነን። ኣዝዩ ማትካ ነንሕድሕዶም ብርቱዕ ጸወታ ወይ እውን ሓየልቲ ጋንታታት እዮም ዘለውና። ገና ናብቲ ዝስዕብ ጸወታና እውን ክንቅጽል ኢና። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ። ሓራይ፣ ሕጂ እውን ስዒባ ትቐርብ ውድድርና ፍትል እያ ክትከውን። ካብ ኩልኽን ጋንታ ቅረባ ናብ መድረኽ። ኣጆኽን። ሓራይ፣ ውድድርና መናረብረበት እዩ ክኸውን፣ ክትጅምራ ትኽእላ ኢኻ። ከመይ? ሓራይ። ሓራይ፣ ተዳሊኽን ዲኽን? ሕጂ መደብና ክንጅምር ኢና። ክፈቕደልክን እንዴ? ሓደ፣ ተዳሊኽን ዲኽን? ኣብዚኣ ማለት እታ ቦታ። ሓራይ። መን ኣረብረብ? ሓራይ። ሓደ፣ ክልተ፣ ሰለስተ፣ ጀምር። ደቂ ጋንታ ኣጆኹ። ጸወታና። ሓንቲ ጋንታ ድሮ ጀሚራ ኣላ። ኣጆን። ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ሓራይ፣ ጸወታና ከምዚ ክትርእይዎ ዝጸናሕኩም ኣዝዩ ውዕውዕን በቃ ደስ ዘብልን ጸወታታት እዩ ክካየድ ጸኒሑ። ሕጂ ድማ ገና ቀጻሊ እዩ ዘሎ። ናይ በለስ ማለት ምብላዕ በለስ እውን ሕጂ ስዒባ ክትቀርበልና እያ። እምኒ ዘይብሉ ዝኣረኽዎ፣ ክላድ ዘይብሉ ዝመመኽዎ። ኣደይ ብርሃለይ ክወርዶ ማየ። ሓራይ፣ ሕጂ እውን ክንቅጽል ኢና። ናብቲ ሳልሳይ ውድድርና በለስ ምብላዕ ክኸውን፣ ቀሪፎም ንዐን ክህብወን ማለት እዩ። ሓራይ፣ እሺ፣ ቅረቡ መድረኽ። ክፈቕደልኩም እየ፣ ምጀመርኩም። ተዳሊኹም? ኮፍ። ሓራይ፣ ክፈቅድ እንዴ ትጅምሩ? ሓደ፣ ክልተ፣ ሰለስተ፣ ጀምር። ኣብዚ ጥንቃቐ ከድልየኩም እዩ። ተጠንቀቑ፣ ከይተትርፍ፣ ከይተትርፍ፣ ከይተትርፍ። ተረፍ ኣይፍቀድን እዩ። ከይተትርፊ፣ ከይተትርፊ። ብጥንቃቐ። ምጉሓፍ ኣይፍቀድን። ተጠንቀቒ፣ ተጠንቀቒ። ጥንቃቐ ከድልየኩም እዩ። ተጠንቀቑ። ዋው! ብጣዕሚ ጽቡቕ ጸወታ እዩ ዘሎ። ተጠንቀቑ። ምትራፍ ኣይፍቀድን እዩ። ዋው! ኣወዳት እኮ ከምዚ ትርእይዎም ዘለኹም ብጣዕሚ እዮም ዝቕልጥፉ ዘለዉ። ኣዋልድ ከኣ ጽቡቕ እየን ዝኸዳ ዘለዋ። ምትራፍ ኣይፍቀድን እዩ። ቅራፍ ናጻ ክትከውን ኣለዋ። ዋው! ከም እትሪእዎም ዘለኹም ብጣዕሚ ጽቡቕ ውድድር እዩ ዘሎ። ዋው! ብጣዕሚ እዩ ዝቕልጥፋ ዘሎ፣ ምትራፍ ኣይፍቀድን እዩ። ጥፍ እውን ከይትብልዮ። ባዕሉ ክሕግዛ ቁሩብ እዩ ተሪፍዎ። ትሪእዎም ኣለኹም ዶ? ብጣዕሚ ጽቡቕ እዮም ዝኸዱ ዘለዉ። ምትራፍ ኣይፍቀድን እዩ። ዋው፣ ብጣዕሚ ጽቡቕ። ምትራፍ ኣይፍቀድን እዩ። ምትራፍ ኣይፍቀድን እዩ። ወድዎ። ገና ኣብ ኣፍኩም ዘሎ ክትውድእዎ ኣለኩም። ዝወዳእኹሞ፣ ዝወዳእኹሞ። ምሽፋን ኣይፍቀድን እዩ። ከም ትሪኦ ዘለኹም ሓያል ውድድር እዩ ዘሎ። ምትራፍ ኣይፍቀድን እዩ። ምትራፍ ኣይፍቀድን እዩ። እዋይ! ኣጆኺ። ሓራይ ውድድርና ከምዚ። ኣጆኺ። በዚ ኣትዩ ኣሎ። ኣጆኽን መን ቀልጠፈ ካብ ክልቴኹም? ዋው! ጸወታ ትሪእዎ ዘለኹም ገና ረሲዕዋ ዝጸንሐ እዩ ዝቕጽላ ዘሎ። ገና የለን፣ ኣበይ ዘሎ? ፈትሺ፣ የለን። ፈትሺ። ወላ ሓንቲ የለን፣ ፈትሺ። ሓራይ ከም ትሪእዎ ዘለኹም ኣዝዩ ዕዉት ጸወታ እዩ። እወ፣ ሓራይ። ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ሓራይ ጋንታ ስኒት፣ ጸወታ ከመይ ጸኒሑ? ማለት፣ ኣብ ምብላዕ ከመይ ጸኒሑ? ብጣዕሚ ጽቡቕ። ሓራይ ብወገንካ ማለት፣ ክትቀርፈላ ከለኻ ኣብ እሾኽ ገለ ምውጋእ ከመይ ጸኒሑ? እሾኽ እኳ ጸኒሑ ምጽናሕ፣ ግን ከኣ ንሳ ንፍዕቲ እያ። ዋላ እንዳቆረፍኩ ከሎ ባዕላ ክትሕግዘኒ ጸኒሓ ንፍዕቲ እያ። ኣዝዩ ሓያል ተወዳዳሪት ኢኻ ረኺብካ። እወ፣ ጽብቕቲ እያ፣ ንፍዕቲ እያ። ናይ ብሓቂ። ሓራይ፣ እሺ። ሓራይ ጋንታ ሓድነት፣ ኣብ ከመይ ጸኒሑ፣ በለስ ምብላዕ? መጀመርታ ብጣዕሚ ጽቡቕ። ኣብዚ ከምዚ በለስ ገለ ክስታይ ክትወዳደር ከለኻ ብጣዕሚ እንድዩ ዝስሕበካ፣ ጽቡቕ እንድዩ። ግን ንሕና ከኣ ከይሓየኽና ኢና ክንውዕጦ ጸኒሕና። እወ፣ ካብ ምሒር ተሃዋኽኩም ማለት ውድድር ስለ ዝኾነ፣ ደሓር ክህውኸኪ ጸኒሑ? ኣይ፣ ደሓን እዩ፣ ኣይወኸንን። ሓራይ፣ እሺ። ሓራይ፣ እስኻ እውን ኣብ በለስ ምቕራፍ ኢኻ ጸኒሕካ፣ ከመይ ጸኒሑ? ማለት ምስ እሾኽ ከ? እሾኽ እኳ ብዙሕ ኣይጸንሖን፣ ግን ቁሩብ ተጸይቕና ኣለና ማለት እዩ። ንፍዕቲ ሰብ ኢኻ ረኺበ። ከምዛ ቆልዓ እዚኣ ንኹሉ ሰብ ፍጠረሉ። ዋው፣ ጽቡቕ፣ ጽቡቕ። ሓራይ፣ እሺ። ሓራይ ጋንታ ሰላም፣ ከመይ ጸኒሑ ብወገንክን? ብጣዕሚ ጽቡቕ፣ ደስ ዘብል እዩ ጸኒሑ። ግን ናብቲ ምብላዕ ገለ ክትውሕድና ጸኒሑ እምበር ጽቡቕ፣ ጽቡቕ እዩ ጸኒሑ። ሓራይ፣ እሺ፣ ከምዚ ክትብሎ ዝጸንሐት፣ ተሃዊኽና ማለት ተወቲፍና ክትብል ጸኒሓ እሞ ክትውኻ ጸኒሕካ ኢኻ ኣብዚ ምቕራፍ። ከመይ ከ ጸኒሑ እሾኽ? ኣይ፣ ደሓን እዩ። እሾኽ እኳ ወላ ሓንቲ ኣይጸንሐን፣ ግን፣ ሕመቕ ጸኒሕዋ። ሓቂ ዘረባ፣ ወላ ኣብ ኢዳ ከቐብላ ጸኒሐ። ሕመቕ ጸኒሕዋ፣ ካልእ ወላ ሓንቲ። ኣሃ፣ ናባኻ እንተዝኸውን ነይሩስ ምሓገዝካያ ማለት እዩ። እዋ፣ ኣነ እሞ ወላ በዝን በዝን መእተኹ ነይረ። ዋው፣ ጽቡቕ፣ ጽቡቕ። ሓራይ ጋንታ ፍቕሪ፣ ከመይ ጸኒሑ፣ ከመይ? መጀመርታ ውድድር ብጣዕሚ ጽቡቕ ነይሩ። ግን ከምዚ ዝበሎ እዩ ማለት ሲ፣ ክህውኹና ጸኒሖም እዮም። እወ፣ በቲ መወዳድርትና ቀልጥፋ ጸኒሐን ኾነ፣ ግን ከም ገለ ማሲ ይህውኹኻ፣ ገለ ኣብ ኣፍካ ዘሎ ዘይወሓጥካዮ ገለስ። በቲ ኮይኑ በቲ ግን ጽቡቕ ጸኒሑ። ሓራይ፣ እሺ፣ ብወገንካ ከመይ ጸኒሑ? ከምዚ ክትሪኦ ዝጸናሕካ፣ ክትሰምዖ ዝጸናሕካ ክህውኹና ጸኒሖም ትብል ኣላ። ማራ ዲኻ ወገ? ናይ ኣነ ብወገነይ ጽቡቕ ጸኒሑ እብል። ምውኻኽ ከኣ እንታይ ደኣ ግድን ውድድር ክትጎይ ጥራይ ዘለካ ክትዕወት ተኾንካ። ስለዚስ ናይ ግድን እዩ ክህውኻ። ሓራይ፣ እሺ፣ የቐንየልና። ከምዚ ትዕዘብዎ ዘለኹም፣ ተወዳደርትና ኣዝዮም ሓያላትን ንፉዓትን እዮም። ሕጂ እውን ገና ናይ መወዳእታ ዛዘሚት ጸወታና ኣሽክሊ እያ ክትከውን። እዛ ኣሽክሊ ንብላ ጸወታ ድማኒ በወዳት ጥራይ እትጻወት ጸወታ እያ። ናብኣ ከብለኩም። ሕጂ እውን ገና ቀጻሊ ዘሎ እታ ራብዐይትን ናይ መወዳእታ ዛዛሚትን ጸወታና ኣሽክልያ ክትከውን። ከም ትሪእዎ ዘለኹም በትሪ ነናቶም እዮም ሒዞም ዘለዉ። ናይ ኩሎም በትሪ ድማ ክጥርንፈን እየ። ካብኡ ብድሕሪት ምስ ደርበኽውን ድማ እታ ናይ መወዳእታ ተጸቒጣ ዘላ በትሪ ንሳ እያ ከተድርስ ማለት እዩ። ሓራይ። ሕጂ ነዚአን ብሓባር ንድሕሪት ምስ ኣበልክወን እታ ዝተደርበየት ናይ መወዳእታ ዝተጸቕጠት ድማ ከተድርስ እያ ኢልና ኣለና። ሓራይ። እዚኣ ናይ መን እያ? እዚኣ ከተድርስ። ሓረሽ። ዋው። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ ገዓፀስ ምእቶ። ዓኾኻይ፣ ዓኾኻይ፣ ዓኾኻይ። ቁራዕ ሓምሊ ውፃእ ገዓፀስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ ገዓፀስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ ገዓፀስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ ገዓፀስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ። ክቡራት ተኸታተልትና፣ ከምዚ ክትርእይዎ ዝጸናሕኩም ውድድርና ኣብ ዛዚምና ኣለና። ገና መደብና ቀጻሊ እዩ። ከምዚ ኣቐዲሙ ዝጸንሐ ብሕጂ እውን ሓደ ብሓደ ምሳና ሓቢርኩም ክትከታተልዎ ብኽብሪ ንዕድም። ስመ ዘይተሰምየ ከይንሰምየን ወዮ ከይሃርማና ብውሽጣዊ ክንሕርረን ኢና። ጎቦ ደምባ ተዓፊኑ ግመ ኣለዋና ስመን ዘይተሰምየ ከይንሰምየን ወዮ ከይሃርማና ብውሽጣዊ ክንሕርረን ኢና። ናይ ሽጉርቲ ቅራፍ ናይ ሽጉርቲ ዳዊት እምበር ኣማጼልኪ ነይረ። ናይ ሽጉርቲ ቅራፍ ናይ ሽጉርቲ ታዊክ እምበር ንእሽተይ ኢኺ ኔርኪ። ናይ በርበረ ቅራፍ ናይ በርበረ ታዊክ እምበር ኣማጼልኪ ነይረ። ናይ ሽጉርቲ ቅራፍ ናይ ሽጉርቲ ታዊክ እምበር ንእሽተይ ኢኺ ኔርኪ። ነጸላዊ ድኔ ነጸላዊ ድኔ ነጸላዊ ድኔ ለቆታዊ ድኔ ለቆታዊ ድኔ ለቆታዊ ድኔ። ኣታ ስኒ ስገም ስኒ ስገም ሓልዋ እታ ጓልካ ከይትድገም። ስኒ ስገም ኣታ ስኒ ስገም ስኒ ስገም ሓልዋ እታ ጓልካ ከይትድገም። ስኒ ስገም ለቆታ ውድን ለቆታ ውድን ኣወዳት ተሃድን ጓለቦይ ሃይለ ለቆታ ውድን ለቆታ ውድን። ኣታ ስኒ ስገም ስኒ ስገም ሓልዋ እታ ጓልካ ከይትድገም። ስኒ ስገም ለቆታ ውድን ለቆታ ውድን ጓለቦይ ሃይለ ኣወዳት ተሃድን ለቆታ ውድን። ኣታ ስኒ ለቆታ ውድን። ኣታ ስኒ ስገም ስኒ ስገም ኣታ ስኒ ስገም ስኒ ስገም ሓልዋ እታ ጓልካ ከይትድገም። ንዓመታ ብሓደ ንዓለ ኣይንፈለ ኣይንፈላለ ንዓመታ ብሓደ ንዓለ ኣይንፈለ ኣይንፈላለ ንዓመታ ብሓደ ንዓለ። ንዓመታ ብሓደ ንዓለ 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 ንዓመታ ብሓደ ንዓለ። ንዓመታ ንዓደ ንዓለ። ንዓመታ ብሓደ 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 ንዓለ። ንዓመታ ብሓደ። ክቡራት ተኸታተልትና፣ መደብና ከምዚ ትከታተልዎ ዘለኹም ኣዝዩ ሰፊሕን ዓብን፣ ነዚ ዓቢ ኣውደ ዓመት፣ ርእሰ በዓላት ዝኾነ ንምጽንባል ናብዚ ገዳም ኣምነ ተክለ ሃይማኖት መጺና ኣለና። ርእሰ በዓላት ዘብሎ ምኽንያት፣ እቲ ብመስርዕ እነብዕሎ በዓላት ኣሎ። ኣባ ኣብርሃም ንበል፣ ጓቁመን ንበል፣ ቅዱስ ዮሃንስ፣ መስቀል። እዞም በዓላት እዚኦም እንታይ ማለት እዮም? ካብዞም ሊቃውንቲ ኣቦታትና ብቃሎም ክንሰምዖ ኢና። ኣብ ዘበነ ዮሃንስ ኢና ዘለና። ዘበነ ዮሃንስ ጓቁመ ሽዱሽተ መዓልቲ እዩ ዝሕጸብ። ማቴዎስ፣ ማሪቆስ፣ ሉቃስ እንድሕር ኢልና ግን ሓሙሽተ መዓልታት እዩ። ስለምንታይ እዩ እዚ ሓሙሽተ መዓልታት ኮይኑ? እንታይ ይኸ ፍልልዩ? ካብ ምንታይ ይኸ እዚ ወፂኡ ከዓኒ ብስፍሕ ዝበለ ምስኣቶም ክንዕልል ኢና። ናብኣቶም ከብለኩም እየ፣ ተኸታተሉኒ። ሰዓታት መዓልቲ ዝባረኸ፣ ሰዓታት ሌሊት ዝባረኸና፣ ንፈርሆ መከራ ይሰውረና፣ ሓጢኣትና ይደምስሰና። ርሑስ በዓል ቅዱስ ሓድሽ ዓመትን ቅዱስ በዓል ቅዱስ ዮሃንስን ይግበረና። ብሰላም ኣጀሚሩ ከዓ ብሰላም ፈጽመና እግዚኣብሔር ኣምላኽ። መንግስቱ ስሙ ንምቅዳስ፣ መንግስቱ ንምውራስ ኣብቅዓና እግዚኣብሔር ኣምላኽ። ንበል ኣቡነ ዘበሰማያት። ኣቡነ ዘበሰማያት፣ ኣቡነ ዘበሰማያት፣ ይትቀደስ ስምከ ትምጻእ መንግስትከ፣ ይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት፣ ተፈሥሒ ፍሥሕት፣ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ ቲያኖ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ አብ ወወልድ ወመንፈስ ቅዱስ። አሜን። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ክቡራት ተኸታተልትና፣ ከምዚ ኣቐዲመ ዝገለጽክዎ፣ ሕጂ ቅድሚ ኣብ ሕቶታተይ ምስጋረይ ዓዲመልኩም ዘለኹ ክቡራት ሊቃውንቲ መምሃራን ከላልየኩም፣ የነታ ኬሮስ ይበሃሉ። ከምኡውን ኣባታችን ኣባ ሃይለ ማርያም እዮም ዝበሃሉ። እዞም ቀሪበዮም ዘለኹም ሊቃውንቲ ብዛዕባ ቅዱስ ዮሃንስን ሃንሰ መስቀለን እንታይ ይመስል ብስፍሕ ዝበለ ክዕሉና እዮም። ካብ ኣባ ኣብርሃም ጀሚሮም ካብ ቃሎም ክንሰምዖ ኢና። ተኸታተሉና። ሓራይ፣ ብሽመይን ብሽም ተኸታተልቲ ስለቲ ዝሃብኩምኒ ዕድል ኣዝየ እንዳመስገንኩ ናብ ሕቶይ ክሰግር። ሃንሰ መስቀለ ብባህሊ ኣዝዩ ዓቢ በዓል እዩ፣ ከምኡ እውን ዓቢ ሃይማኖታዊ በዓል እዩ። እዚ ሃይማኖታዊ በዓል ከዓኒ ካብ ኣባ ኣብርሃም ጀሚሩ ናብ ጓቕመ ንብል፣ ካብ ጓቕመ ቅዱስ ዮሃንስ፣ ካብ ቅዱስ ዮሃንስ መስቀል ኢልና ኢና ነብዕሎ። ከመይ እዩ እቲ ናቱ ኣበዓዕላ ወይ እንታይ እዩ ኸ ዝመስል? ዕሙቕ ዝበለ ስፍሕ ዝበለ መብርሂ ክትህቡና መታን በባ ኣብርሃም ክትጅምሩለይ። ኣባ ኣብርሃም ማለት እንታይ ማለት እዩ? እንታይ እዩ ኸ ትርጉሙ? ስለምንታይ ኢና ኸ ኣብ ኣባ ኣብርሃም ሆየ ንብል? ብኣኹም ዶ ክጅምር? እሺ፣ ሕራይ እምበኣር፣ ርሑስ ኣውደ ዓመት ይግበረልና። ኣባ ኣብርሃም ማለት ኣበ ብዙሃን፣ ናይ ብዙሓን ኣቦ፣ ናይ ብዙሓን ስድራ፣ ናይ ብዙሓን ኣቦ ማለት እዩ። ኣቦና ኣብርሃም ዓርከ እግዚኣብሔር ይብሎ ማለት እዩ። ኣቦና ኣብርሃም ተቐባሊ ኣጋይሽ፣ ኩሉ ዝመጾ እንግዳ እንዳመገበ፣ ማይ እንዳስተየ፣ እንዳዓረቐ፣ ኩሉ ድማ እንዳልበሰ ይነብር። ኣቦና ኣብርሃም ዓቢ ኣቦ ማለት እዩ። ሕጂ ኣቦና ኣብርሃም ካብ ኣቦኡ ታራ ይበሃል። ኣቦኡ ታራ ክበሃል ከሎ ጣኦት እንዳሸጡ፣ ኣስቤዛ ኩሉ ናይ ንብረት ገዝኦም በዚ ይኸዱ ነይሮም፣ በቲ ቀደም ብኦሪት ግዜ ማለት እዩ። በዚ ግዜ እዚ ታራ ናይ ኣብርሃም ኣቦኡ ንዓ ዝወደይ በል ዕዳጋ ክትኸይድ እዚ ጣኦት ሸጥካ ክትመጽእ ኢኻ ኢሉ ልኢኽዎ ነይሩ ኣቦኡ ማለት እዩ። ክኸይድ ከሎ ኣቦና ኣብርሃም ኣብ መገዲ ጠምየ እባ ኣብልዓኒ እንተበሎ ኣፍ ከለዎ ደይዛረብ፣ ኢድ ከለዎ ደይድህስስ፣ እግሪ ከለዎ ድማ ደይኸይድ፣ ዓይኒ ከለዎ ደይርኢ፣ እዝኒ ከለዎ ኸዓ ደይሰምዕ ጣኦት ስለ ዝኾነ ማይ እባ ኣስትየኒ ተለ ድማ ከምኡ ደይዛረብ ኮይኑ እሞ ባይኾን ወላ እባ ኣጻወተኒ ኣዛርበኒ እንተሎ ኩሉ ኸዓ ደይዛረብ ኮነ፣ ኩሉ ኸዓ እቲ ዝዛረቦ ኸዓ ደይሰምዖ ኮነ። ኣብቲ ዕዳጋ ምስ ወረደ ኣቦና ኣብርሃም እንታይ ኢሉ? በዚ ግዜ እዚ ክሸጦ ከሎ ኣፍ ከለዎ ደይዛረብ፣ እግሪ ከለዎ ደይከይድ፣ ዓይኒ ከለዎ ኸዓ ደይርኢ፣ እዝኒ ከለዎ ድማ ደይሰምዕ ግዝኡኒ እንዳሎ ዝዘውር ነይሩ። ክዘውር ከሎ እዚ ደኣ ባዕሉ ደቃለሎ ደኣ መን ክገዝኣሉ እዩ ክብልዎ ኸዓ ጀሚሮም። ኩሎም ከዓ ከስተናዕቕዎ ምስ ጀመሩ መን ደኣ ክገዝኣሉ እዩ ኢሎም ኣብይዎ ነይሮም። ካብኡ ንገዝኡ ተመሊሹ ኣብ መገዲ እውን ከምኡ ከምቲ ናይ ቅድም ጠምየ ኣብልዓኒ፣ ጠምየ ኣስትየኒ እንተሎ ኸዓ እውን ደይምልስ ኮነ። እሞ ተዛረበኒ እባ ተሎ ድማ ደይምልሰሉ ኮነ። እዚ ደኣ ደይ ኣነ ተጋግየ እምበሪ ስኻ ደኣ ደይ ፍጡር ዝሰርሓካ ካብ ዕንጨይቲ ኢኻ ኢሉ ብታሕቲ እምኒ ብላዕሊ እምኒ ገይሩ ኸዓ ሰባቢርዎ ንገዝኡ ኸደ። ኣብ ገዝኡ ምስ ከደ ክኸይድ ከሎ እምበኣር ሕጂ ሲ ብመን ደኣ ክኣምን ኢሉ ኸዓ በይኑ ኸዓ ክዛረብ ጀመረ። ንፋስ እንተበለ ንፋስ ጎቦ ዝኽልክሎ ወይ ግድግዳ ድማ ዝኽልክሎ ኾነ። በዚ ህጸጽ ረኺብሉ እዚ ሲ ኣየድሕነኒን እዩ ክብል ጀመረ። እምበኣር ጸሓይ እንተበለ ጸሓይ ድማ ከምኡ ምስ ዓረበኸ መን ከድሕነኒ ደኣ ክብል ድማ ጀመረ ማለት እዩ። እዚ ኩሉ እዚ በዚ እንተበለ ኩሉ ኸዓ ዘይድሕንዎ ኮይኖም፣ ኦ ኣምላከ ጸሓይ ተናበበኒ፣ ነዚ ጸሓይ ዝፈጠርካ ንኩሉ ፍጥረት ዝፈጠርካ ተዛረበኒ ኢሉ ኸዓ ክዛረብ ጀመረ። እዚ ግዜ ሽዑ ኣቦና ኣብርሃም እግዚኣብሔር ቃል ከዓ ሂብዎ። ኣብርሃም ዓርከይ ኢልዎ፣ ጻእ እምብሔርከ ወተፈለጥ እምኣዝማዲከ፣ ካብዚ ሃገርካ ካብ ዘለኻዮ ዓዲ ውጻእ ክብሎ ከዓ ጀሚሩ። ውጻእ ምድረ ከነኣን ከይድ እሞ ኣብኡ ከዓ ብዙሓ ከበዝሓካ ብዙሕ ፍሬ ክትኸውን ኢኻ፣ ብዙሕ ከዓ ህዝብኻ ብዙሕ ብናትካ ኩሉ ህዝቢ ብዙሕ ህዝቢ ክትኸውን ኢኻ እሞ ውጻእ ካብኡ ክብሎ ጀሚሩ እግዚኣብሔር ማለት እዩ። ካብ ሃገሩ ካብኡ ወፂኡ ወዲ ሓወቦኡ ዝኾኑ ሕጂ ምስኡ ኣኸቲሉ ኸይዱ ኣብኡ ብዙሕ እውን ብዛዕባ ብናይ ሃይማኖቱ ብዛዕባ ሳራ ከዓ በዓልቲ ቤቱ መልክዐኛ ነበረት እሞ ኣብቲ ግዜ እቲ ብዙሕ ነገስታት ይደልይዋ ነበሩ። ግን ሓብተይ እያ እንዳበለ ስኺ ድማ ሓወይ ዳኣበሊ እንዳበለ ብዙሕ ግዜ ፈተናታት ክረኽቦ ከሎ እግዚኣብሔር ግን ይከላኸለሉ ነይሩ። ወላ እሶም ከዓ ንምንታይ ከዓ ሓብተይ ደኣ ትብለና እንዳሎም ንዕኦም መቕጻዕቲ ብምልኣኽ ክመጾም ከሎ ንምንታይ ደኣ ሓብተይ ኢኻ ትብለና ክብልዎ ከለዉ ፈሪሄ ድማ ኢሉ ምልሰሎም ነበረ። ኣብዚ ግዜ እዚ ብዙሕ ግዜ ክነብር ከሎ እግዚኣብሔር ኣምላኽ ድማ ዓርከይ ስለ ዘሎ እግዚኣብሔር ብዙሕ ግዜ ምስኡ ዝኾነ ዝደለየ ገብረሉ ነበረ። ኣቦና ኣብርሃም ዓብዪ ምዃኑ ኣቦና ኣብርሃም ንበዓል ይስሐቅ ብድሕሪኡ ይስሐቅ ወለደ። ይስሐቅ ድማ ከምኡ እግዚኣብሔር ኣምላኽ ዘፍቅር ኮነ። በዚ ግዜ እዚ ሰይጣን ኩሉ ግዜ ንምንቀኝነት ነቲ ሃይማኖት ኣይዓርፍን እዩ። ሕጂ ዓርከይ ትብሎ ዘለኻ ንኣብርሃምሲ ከመይ ጌርካ ኢኻ ይስሐቅ ወድኻ ወዱ ሕጂ ሰውኣለይ ተትብሎ በዚ በዘራረባና ድማ ሕረደለይ ተትብሎ መስዋዕቲ ግበረለይ ተትብሎስ ኣይገብረልካን እዩ፣ ከመይ ጌርካ ከምኡ ትብሎ ዘለኻ ኢልዎ። እግዚኣብሔር ግን ማእምረ ኩሉ ንኣብርሃም ኩሉ ስለ ዝፈልጥ በል ወድኻ ሰውኣለይ ምሰሎ ናይ ሰለስተ ወሆረ ምህዋረ ዕለታት ሰለስቱ ምህዋረ ሰለስቱ ዕለታት ይብሎ። ናይ ሰለስተ መዓልቲ ትኸውን ከይዱ ኣቦና ኣብርሃም ይስሐቅ ወዱ ሕጁ ኣድጉ ዕንጨይቲ ጽዒኑ ክኸይድ ከሎ ኣብቲ ግዜ እቲ ኣብቲ ጥቓ መስዋእቲ እቲ ጎቦ ክበጽሑ ከለዉ፣ ኣቦይ፣ ዕንጨይቲ ሒዝና ኣለና፣ ካራ ድማ ሒዝና ኣለና፣ እታ በጊዕሲ ኣበይ ደኣ ኣላ? ይብሎ ነይሩ ድማ ይስሐቅ ወዱ ማለት እዩ። ደሓን እግዚኣብሔር ክህበና እዩ እንዳለ ስጋዕ ሰለስተ ግዜ ከምኡ ኢሉ እንዳዘራረቦ ኣብቲ መወዳእታ ክበጽሑ ከለዉ፣ በል ክትሓርደኒ ከለኻስ ከይትድንግጽ፣ ምናልባሽ ቁልቁል ኣፈይ ጌርካ ደኣ ሕረደኒ ከኣ ክብሎ ጀሚሩ ማለት እዩ። ኣብቲ ግዜ እቲ ሕጂ መስዋእቲ ክገብር ከሎ ኣቦና ኣብርሃም መን ልኢኹሉ? እግዚኣብሔር ካብ ሰማያት ብዕፀ ሳቤቅ ወኣውረደ ሎቱ በግዐ ብዕፀ ሳቤቅ፣ ብዕፀ ሳቤቅ ዝተኣስረ በጊዕ ከኣ ካብ ሰማያት ወረደ ማለት እዩ። እዚ ዓርከ እግዚኣብሔር፣ እግዚኣብሔር ንኣብርሃም ክንደይ ከም ዘፍቅሮ፣ እግዚኣብሔር ኣብርሃም ድማ ክንደይ ብሃይማኖቱ ዝጸንዐ ኣቦና ኣቦ ከም ምዃኑ በዚ ዓርከይ ኢልዎ እግዚኣብሔር። እዚ ኣቦና ኣብርሃም ካብቲ ሃይማኖት ዓቢ ዝጸንዐ ኣቦና፣ በዚ ብሃይማኖትና መሰረት ኣቦ ንብሎ ማለት እዩ። ኣቦና ኣብርሃም ንይስሐቅ ወሊዱ፣ ይስሐቅ ድማ ንመን ወሊዱ? ንያዕቆብ። በዚሰ ኣብርሃም፣ ይስሐቅ ወያዕቆብ እዞም ኩሎም እዚኦም ናይ እግዚኣብሔር ኣምላኽ ስራሕ ስለ ዝሰርሑ፣ እግዚኣብሔር ኣምላኽ ዝፈትዎ መንገድ ስለ ዝኸዱ ነበሩ፣ ናይ እግዚኣብሔር ህዝቢ ከኣ ተባህሉ ማለት እዮም። ስለዚ በዚ ሎሚ ዕለት እዚ ኣብርሃም ነኽብሮ ወይ ድማ ሆዮ ዝበሃለሉ ነቦና ኣብርሃም እንታይ ማለት እዩ እንተበልና፣ ኣቦና ኣብርሃም ሎሚ ዕለት ብ28 ነሓሰ ዕረፍቱ ማለት እዩ። ዕረፍቱ ስለ ዝኾነ ነቦና ኣብርሃም ከም ዓብዪ ኣቦ ስለ ዝኾነ ኩሉ ሻዕ ክንዝክሮ ስለ ዘለና በዚ ቅድስቲ ቤተ ክርስቲያንና በዚ ኩሉ ሻዕ ክትዝክሮ ዓመት ትነብር ማለት እዩ። ሆየ ማለት ኣብቲ ቀንዲ ኣርእስቱ ኣብቲ ናይ መስቀል ክንገልጾ እንዲና። ሆየ ማለት ድማ እንሀለ፣ እንሀለ ማለት እዩ። ተረኺቡ መስቀል ናይ ጌታ ማለት እንድዩ። ኣብቲ ታሪኽ ድማ ኣብቲ ቀንዱ ኣርእስቱ ኣብቲ ናይ መስቀል ክግለጽ እዩ። ስለዚ ሆየ ማለት እንሀለ ብርሃን፣ ብርሃን ማለት እዩ። ብርሃን ኩሉ ሻዕ ሃይማኖት ምግባር እንተ ደኣ ሒዝካ ኩሉ ሻዕ ብርሃን ስለ ዝኾነት፣ ኣቦና ኣብርሃም ድማ ናይ ብርሃን ኣቦ፣ ናይ ሰላም ኣቦ፣ ናይ ፍቕሪ ሰላም፣ ናይ ኣጋይሽ ኣቦ ስለ ዝኾነ፣ ኩሉ ሻዕ ኣቦና ኣብርሃም ብብርሃን ብሆየ ክዝከር እግዚኣብሔር ኣምላኽ በዚ ዕለት እዚ ዕረፍቲ ስለ ዝኾነ ድማ ኩሉ ሻዕ ክዝከር ኣለዎ ተባሂሉ ቅድስተ ቤተ ክርስቲያንና በዚ ኩሉ ሻዕ መተሓሰብያ ትገብረሉ፣ ኩሉ ሻዕ መዘከርታ ትገብረሉ ማለት እዩ። ሕራይ፣ እሺ፣ ቃለ ህይወት የስመዐልና። ናብ ኣባታችን ናባኹም ክሰግር፣ ተወሳኺ ተለኩም፣ ስለምንታይ ኢና ኣብ ኣባ ኣብርሃም ክገልጽዎ ጸኒሖም፣ ከምኡ እውን ናትኩም ዝያዳ ሓሳባት ከኣ ክንሰምዕ ስለ ዘለና፣ ኣባ ኣብርሃም ስለምንታይ ኢና፣ ኣቦና ኣብርሃም እንድያ ትውክል ደላ ከምዚ ክገልጹልና ዝጸንሑ፣ ብስፍሕ ዝበለ እቲ ሆየኸ ከመይ ኢና ነብዕሎ ናይ ኣባ ኣብርሃም? የነታ ኪሮስ ስለ ዝገለጽዎ ኣብኡ ከጉድለሉ እንተዘይኮነ ክምላኣለይ ኣይክእልን። ከምዚ ክብልዎ ዝጸንሑ እዩ። ኣነ ኣብቲ ፍልጠት ዝያዳ ንሳቶም ካባይ ንላዕሊ ይፈልጡ ማለት እዩ። ንኣቦና ኣብርሃም ከም ዝብልዎ ዝጸንሑ ማለት እዩ። 28 ናይ ነሓሰ መዘከርታ ናይ ኣብርሃም፣ ይስሐቅ፣ ያዕቆብ ዝያዳ ናቶም ዕረፍቲ ኣብዚ ናይ ኣቦና ኣብርሃም ዕረፍቲ ስለ ዝኾነ በዚ ኣብኡ ይዝክሮም መጽሓፍትና ማለት እዩ። ነዚኦም መዘከርታ ብርሃን ናይ ሃይማኖት ስለ ዝኾኑ ከዓ ኣቦና ኣብርሃም ከምቲ ንብሎ ማለት እዩ። ካብ መቐይሮ ካብ ናይ ጣዖት ናብ እምነት ብሓቂ ነቲ ዘይሰምዕ፣ ነቲ ናቱ ሸይጡ ዝኸስበሉ ዝነበረ እኳ ምምላስ ምስ ኣብዮ፣ ንዑ ሓደ ተዛሪብካዮ ዘይሰምዕ ወይ ከዓኒ ለሚንካዮ ዘይምልስ፣ ተዛሪብካዮ ዘይምልስ ወይ ከዓ እዝኒ ከሎ ዘይሰምዕ፣ ኣፍ ከሎ ዘይዛረብ ከም እንዳበለ፣ ግዝኡ እንዳበለ ይሸጠሎም ነይሩ ማለት እዩ። ባዕሉ እኳ እንዳናቸው ዳ ወይ ከዓ እንዳሓሰሮ ዳ እናንተ ኢልና ኢሎም ከዓ ይኣብይዎ ነይረ ማለት እዩ። ስለዚ በዚ ከዓኒ እግዚኣብሔር ኣምላኽ ኣቦ ናይ ኩሉ ህዝቢ ክገብረካ ኢልዎ ንኣብርሃም ማለት እዩ። ንዑ ምስ ገሓፈ ወይ ከዓ ንዑ ምስ መነነ ማለት እዩ። ምስ ሓቀኛ ኣምላኽ ከም ዘይኮነ፣ ጣዖት ኣምላኽ ከም ዘይኮነ፣ ሓቀኛ ኣምላኽ ካልእ ከም ዝኾነ፣ እግዚኣብሔር ኣምላኽ ሰማይን ምድርን ዝፈጠረ እግዚኣብሔር ኣምላኽ ወልደ ኣብ ወልደ ማርያም ማለት እዩ። ኣጋእዝተ ምድረ ስላሴ ከዓ ማለት እዩ። ሕጂ ነዚ ክኣምን ከም ዘለዎ፣ ወይ እውን እሱ ናይ መጀመርያ ነቲ ናይ ጣዖት ነገር ዓልዩ ናብ ናይ እግዚኣብሔር ኣምላኽ ብርሃን ናይ ሃይማኖት ስለ ዝኾነ ነዚ ንምዝካር እቲኣ ሆየ ብሕፅር ዝበለ ክገልፃ፣ ካልእ ስፍሕ ዝበለ ከዓ ግዜ። ሕራይ፣ ጽቡቕ። ስለዚ ኣቦና ኣብርሃም ከዓ ነዚ ካብ ጣዖት ዝነበረ ናብ ሃይማኖት ብርሃን ዝወልዓልና በዚ ኣጋጣሚ እዚ ኢና ሆዮ ኣባ ኣብርሃም ሆዮ ሆየ ንብል ማለት እዩ። ሕራይ፣ ቀጺለ ክሓተኩም ዘል ካብኣ ትስዕብ ቅንያት ጓቑመ ኣሎ። እዚ ጓቑመ እንታይ ማለት እዩ? ከም ማያ ጸሎት እውን ይግለጽ እዩ ቋቕመ። ስለምንታይ ኢና ከም ማያ ጸሎት ንገልጾ? ብኸመይ እዩ? እወ፣ ማለት ዝያዳ የነታ ኪሮስ ከብርሁልና እንድዮም። ጳጉሜን ማለት እንድዩ። ጳጉሜን እዚአን ብግዜ ማቴዎስ፣ ማርቆስ፣ ሉቃስ፣ ዮሃንስ ኣርባዕተ ወንጌላውያን ዝበሃሉ ኣለዉ ኣብ ዓመት። እዚኣቶም ከዓኒ ኣብ ግዜ እዚኦም ሰለስተ ናይ ማቴዎስ፣ ማርቆስ፣ ሉቃስ ጳጉሜን ሓሙሽተ መዓልቲ ጥራሕ ኢና ንብሎም ማለት እዩ። ይኾኑ ኣብ ዮሃንስ ግና ሽዱሽተ መዓልታት ይውዕል ማለት እዩ። እዚኦም ከዓኒ እቲኦም ሽዱሽተ ወይ ከዓ ሓሙሽተ ጳጉሜን ንብሎም ዘለና መዓልታት ማለት እዩ። ካብቲ ኣብ ዓመት ምሉእ ዘሎ ቸክሮስ ወይ ከዓኒ ቅመራ ናይ ሓሳብ ተረፍ ካብ ዓመታ፣ ካብ ዓመት፣ ካብ ናይ ወርሒ፣ ካብ ደቃይቕ እንዳተዋሃለሉ ተረፍ ናይዚ ሙሉእ ዓመት ውፅኢት እየን እዘን ሓሙሽተ ወይ ከዓ እዘን ሽዱሽተ መዓልታት ንብለን ዘለና። ዝያዳ ኣብቲ ናቱ ከዓ ስፍሕ ዝበለ እንድሕር ሊሆን ብግዜ ከዓ ክግለጽ ከኣል ማለት እዩ። እዚአን ናይ ከምኡ ይመነ። ስለዚ እዚ ንሓሙሽተ ወይ ከዓ ሽዱሽተ መዓልታት ንብለን ዘለና ከዓኒ ብግዜ ዮሃንስ ሽዱሽተ ከም ዝበልና ማለት እዩ። እተን ከዓ ሓሙሽተ መዓልቲ ጳጉሜን ንብለን ሕጂ። መምህር ዮናታ፣ እዛ ሕቶ እውን ናባኹም ክቕጽላ። ጓቕሜን ከም ማያ ጸሎት እዩ ዝእመን። መጀመርታ ጓቕመ እንታይ ማለት እዩ? ተወሳኺ ሓሳብ ተለኩም ኣብዚ ናይ ኣባታችን ከም ማያ ጸሎት ዝሕሰበሉ ኸ እንታይ እዩ? ኣብ ባህሊ ሰሪጹ እውን ደቂ ኣንስትዮ ኣመንቲ ክርስትና ዓመት መጸኤን ዝሕጸባሉ እንታይ እቲ ምኽንያት? እወ፣ ሕራይ እምበኣር ኣባታችን ዝበልዎ እንድዩ። ጳጉሜን ማለት ወርሃ ንጽህና፣ ወርሃ ቅድስና ይብለና ማለት እዩ። እዘን ጳጉሜን እዚአን ተቐደሳ መዓልታት ስለ ዝኾና ናይ ወርሃ ቅድስና ዝብለን ኣብ ዓመት ብደይ ጳጉሜን ማለተን 12 ኣዋርሕ ኣለዋና። ካብ መስከረም ጀሚርካ እስካዕ ነሓሰ ዘለዋ 12 ኣዋርሕ ኣለዋና። ጳጉሜን ድማ ብዘበነ ማቴዎስ፣ ማርቆስ፣ ሉቃስ ሓሙሽተ ኾና። ብዘበነ ዮሃንስ ድማ ሽዱሽተ ከም ዝኾኑ ገልጽዎ ዝጸንሑ ማለት እዮም። ስለዚ ኩለን መዓልቲ እንተ ደኣ ደሚርናየን ምስ ጳጉሜን መዓልታት 365 ኣለዋና ማለት እየን ኣብ ዓመት መዓልታት እዚአን ማለት እየን። እዘን 360 እዘን 12 ኣዋርሕ እየን። እታ 65 ተብላ ድማ እተን ወርሃ ጳጉሜን እያ። እታ 66 ተኾይና ድማ ብዘበነ ዮሃንስ ተኾይና እዚኣ ከም ዝኽብሎ ጸንሐ ብቸኩረስ፣ ቸኩረስ ኣብ ዓመታት ካብ ኣዋርሕ ዕለት ይውለድ፣ ካብ ኣዋርሕ ዓመት ይውለድ፣ ካብ ዕለት ድማ ካብ ኣዋርሕ ድማ ኣዋርሕ ድማ ዕለት። ዕለት ዝውለድ በዚ እንዳ ከም እንዳበለ ኣብ ዓመታት እዚአን ተቐይረን ብቸኩረስ፣ ቸኩረስ ማለት ደቀይቕ ሰዓት ማለት ናይ ደቀይቕ ሰዓት እንዳበለ ከምዚ ኢሉ ብዘበነ ዮሃንስ ሽዱሽተ ዝኾና ማለት እየን። እዚ ስለዚ ወርሃ ቅድስና፣ ወርሃ ንጽህን፣ ወርሃ ቅድስና ዝብለን እዘን ወርሒ እዚአን ተቐደሳ ተባረኻ መዓልቲ እየን እዚአን። እተን ኣዋርሕ ኩሉ ነናቱ ወርሒ ኣለወን እንድዩ። ንኣብነት ወርሃ ነሃሴ፣ ወርሃ ሓምሌ እንተ ኢልና ናይ ደመና፣ ናይ ዝናም፣ ናይ ፍረ፣ ናይ እኽሊ፣ እኽሊ ክበቁል ከሎ ንደቂ ኣዳም ንሰብ ንዓና ፍርያት ዝፈርየሉ ብዝናም ኣብቂሉ፣ ብንፋስ ዕብዩ፣ ብፀሓይ ኣብሲሉ ዝምግበና እግዚኣብሔር ነዚ ኩሉ እዚ ብደመና፣ ወርሃ ደመና፣ ናይ ደመናት ነሃሰ ኩሉ ሓምለ እዚ ካብ ጉንበት ጀሚሩ ኩሉ እዚ ነናቱ ወርሒ ኣለዎ እንዲ። በዚ ዝበለፀ ድማ ነሃሰ ሓምለ እዚ ናይ ዝናማት፣ ናይ እኽሊ፣ ናይ ሳዕሪ ንእንስሳ ዝበቕለሉ ዋርሕ እዩ። መስከረም ከምኡ እንተበልና ከምኡ ድማ ናቱ ናይ ፍርያት ማለት እዩ። ስለዚ ወርሓ ጳጉሜን ድማ ብናታ እግዚኣብሔር ኣምላኽ ዝባረኸላ ማለት እየን። እዛ ዕለት እዚአን ሓሙሽተ ተኾይነን፣ እዘን ሓሙሽተ መዓልቲ እዚአን ተቐድሳ ማለት እየን። ተቐድሸን እግዚኣብሔር ኣምላኽና ዝቐደሰን ሰብ ደቂ ኣዳም ኩሉ ብእምነት ዝነብር ሰብ ኣብአን እንተ ደኣ ርባ ወሪዱ ከም ንኣብነት ኣብ ቤተ ክርስቲያን ከይድና ማይ ጸሎት ንጥመቐሉ፣ እዚ ድማ በዘን ኣዋርሕ እዚአን ኩለን ተቐደሳ ተባረኻ ስለ ዝኾነ ማንም ኣማናዊ ሰብ ኣብኡ ከይዱ ካብ ሕማሙ ንኽድሕነሉ ኣብአን ተጠሚቑ ዝድሕን ማለት እዩ። በዚ ግዜ እዚ ኣቦና እዮብ ኣብ ደውዮ ምስ ነበረ ኣብአን ምስ ወረደ ተፈወሰሉ ኣዋርሕ ስለ ዝኾነ ብኡ በታ ሕጊ ናይ ቤተ ክርስቲያንና ብናይ ኣቦታት ዝጸንሐ ድማ ባህልታት እስከዚ ተወራሪሹ ዝጸንሐ ኣዴታት ለይቲ እንዳወረዳ ቤተ ክርስቲያን እዚ ጳጉሜን ጳጉመ ንዓናይ ንብረት እንዳልኣ ኣብ ማይ ተሓጺበን ማይጨሎት ዝሕጸባሉ ስለምንታይ እንተበልና፣ እቲ ኣዋርሕ ዝተቐደሰ ስለ ዝኾነ፣ እዚ ዝተቐደሰ ማይ እሞ ተቐዲሽና ተባሪኽና ክንመጽእ ኣብኡ ተጠሚቕና ኢለን ባህሊ ብኸምኡ ኣብኡ ይኸዳ ማለት እየን ኣዴታት ኣሕዋት ኩሉ ማለት እዩ። እዚ እንታይ እዩ? ካብ ቀደም ዝጸንሐ ጥንታዊት ቤተ ክርስቲያንና ትውፊት ንዓና ተወፍየልና ብዝጸንሐ ስለ ዝኾነ እምነት ናይ እምነትና እግዚኣብሔር ዝቐደሰልና መዓልቲ ስለ ዝኾነ ተቐዲሸን ማለት እየን እዘን ኣዋርሕ እዚአን። ነናቱ እዚ ኣዋርሕ ኣለወን። እዛ ወርሒ እዚኣ ወርሒ ጳጉሜን እግዚኣብሔር ዝፈጠራ ወላ ትሕጸር እምበር ክንደይ በረኸትን ክንደይ ረድኤትን ዘለዋ መዓልቲ፣ ዓባይ መዓልቲ፣ ዓበይቲ መዓልቲ እየን እዘን መዓልትታት እዚአን። እግዚኣብሔር ኣምላኽና በዚ መዓልቲ እዚ ንኣብነት ንቅዱስ ሩፋኤል ኣብኡ ይውዕል። ሩፋኤል ብ3 ጳጉሜን እውን ኣብኡ ይውዕል። ቅዱስ ሩፋኤል እውን ኣጸዋውት ናይ ገነት ኮይኑ፣ በዛ መዓልቲ እዚኣ እውን ቅዱስ ሩፋኤል ከምኡ ሃዋርያት እንታይ ዝገበርካሉ ኢኻ በዚ መዓልቲሲ ሽምካስ መን ክንብለካ ኢና? ወይ ንሰብ ዓለም ክንዛረብ ከለናስ ከመይ ኢልና ኢና? እምበኣር ሩፋኤል ካብቶም መላእኽቲ ሳልሳዮም ስለ ዝኾነ፣ ዝገብረ ተዝካርከ ጸዋዕ ስምከ፣ ንዓኻ ድማ ሽምካ ዝጸውዐ፣ ብናትካ ድማ ክንደይ በረኸትን ረድኤትን ስለ ዘለዎ ኢሎም ሃዋርያት እውን በዚ ንእግሪ መገዶም እውን ሃዋርያት እውን ሽሙ ዝነገሮም ሩፋኤል ማለት እዩ። ሩፋኤል ማለት ድማ ዓጻዊ ገነት፣ ዓብዪ መልኣኽ፣ ዓብዪ ረድኤት ዘለዎ መልኣኽ፣ ምስ በዓል ቅዱስ ሚካኤል ገብርኤል ምስኦም ዝቑጸር መልኣኽ እዩ። መላእኽቲ እምበኣር ኩሎም ለይቲ ዝሕልውና፣ መዓልቲ ዝሕልውና ቁጽሪ ስፍሪ የብሎም እንድዮም። ነዚኦም ግን ፍልይ ኣቢሉ እግዚኣብሔር ኣምላኽና በብናቶም ሽም ዘቕረበልና ዓበይቲ መላእኽቲ ኾኑ ቅዱስ ሩፋኤል በዚ መዓልቲ እዚ ኣጋጣሚ ዝውዕለሉ መዓልቲ እዩ። ስለዚ እዘን ዕለታት እዚአን ንምንታይ እንተበልና ዓቢ በረኸትን ዓቢ ረድኤትን ማይጨሎትን ንኣብነት ንኹሉ እቲ ሃገር እቲ ማይ ዘዝነሞ እግዚኣብሔር እምበኣር ኩሉ ሻዕ ማይ ቅዱስ እዩ። ግን ካብቲ ዝበለጸ ድማ በዘን ኣዋርሕ እዚአን ድማ ኩሉ መሬት ቀዲሽዎ፣ ኣብ ዝኸድካዮ ተጠሚቕካ፣ ኣብ ዝኸድካዮ ተሓጺብካ ትመጸለን እዘን መዓልቲ እዚአን ማይጨሎት እግዚኣብሔር ኣምላኽና ዝቐደሰን መዓልቲ ማለት እየን። እሞ ካብዚኣ ቀጺለ ደሓን ናብ ኣባታችን ናባኹም ከብል ተወሳኺ ሓሳብ ኣብዚ ተለኩም ኣብዘን ክገልጾም ጸኒሐ። ምናልባት እዚ መጽሓፍትና ከኣ እንታይ ይብል መሲልኩም? እቲ ኣብዛን ሓሙሽተ ጳጉሜን ናይ ጳጉሜን ወርሒ ማለት እዩ፣ ወይ ከኣ ናይ ሓሙሽተ መዓልቲ፣ ሓሙሽተ መዓልቲ ወይ ሽዱሽተ መዓልቲ ንብለን ዘለና፣ ኣብኡ እውን ብዛዕባ ናይ ምጽኣት እዩ መብዛሕትኡ ግዜ ዝጠቅስ። ምጽኣት ጎይታ ኣብዚ ክኸውን ከም ዝኽእል፣ ዋላ ኣብ ተኣምረ ማርያም እውን ከም ዝነገረቶ ባዕላ ከም ተዛረበትና ሓደ ኣብኡ እንተ ጽሑፍ ኣሎ ማለት እዩ፣ ክኸውን ከም ዝኽእል። ደብረ ዘይትን ደብረ ታቦር ኣብዘን ጳጉሜን እዚአንን ምጽኣት ጎይታ ኣብ ካልኣይ ምጽኣት ጎይታ ማለት እዩ፣ በዘን ክሳይ እዚአን ከም ዝኾነ እዩ መጽሓፍትና ዝሕብር ማለት እዩ። ስለዚ ኩሉ ግዜ ኣቦታት ከኣኒ ካብ ቀደም ባሕታውያን ይኹኑ መነኮሳት ብሓፈሻ እዚአን ከኣኒ ብሱባኤ ዝሓልፍወን እዮም ማለት እዩ። ብፍላይ እዞም ጳጉሜን ብጾም እዮም ዝሓልፍወን ማለት እዩ። ክሳብ ዓጽዮም ማለት እዩ ንእግዚኣብሔር ኣምላኽ። ምክንያቱ ዝመጻሉ ጎይታ እኳ ዋላ መዓስን እንታይ ግዜ ዘይፍለጥ እኳ እንታይ ኮነ፣ እዚአን ፍሉጣ ከምዚ ትንቢታት ወይ ከዓ ከምዚ ስለ ዝብል መጽሓፍትና በዚ መዓልቲ እዚአን ተዳሊኻ ንእግዚኣብሔር ኣምላኽ ምጽናሕ፣ ሓጢኣትካ እንዳተነሳሕካ ወይ ከዓ እንዳሰገድካ እናለመንካ ክትጸንሕ ከለኻ ክወስደካ ከሎስ እንታይ ሰናይ ስለ ዝኾነ፣ ዋላ እኳ እቲ ግዜኡ በቲ ቁመራ ክሳይ እንተዘይኮነ፣ በዚ እውን ከምዚ ይብሎ ማለት ከምዚ ዓይነታ ዝበልዎ ከዓኒ፣ ኣቦና እዮብ በዘን ካብቲ ደዊኡ ጨፈቕፈቕ ኢሉ ዝነበረ ተሓጺቡ ዝሓወየለን መዓልታት ስለ ዝኾና፣ ጳጉሜን ከም ዝበልናዮ እውን ዓቢ ልክዕ ከም ወርሒ እያ ትቑጸር። ንሳ ከኣ ዓቢ ፍሉይን ፍሉይ ክሳይ ክብራ ኣለዎ። ቀጺለ ድማ ናብዛ ኣቕሪበልኩም ዝጸናሕኩ ሕቶ ቅጽል። ድሕሪ ጓቕመን ምስ ወዳእና ቀጥታ ድመጸና ቅዱስ ዮሃንስ እዩ። እዚ ዓቢ በዓል ቅዱስ ዮሃንስ ከ እንታይ ማለት እዩ? ብኸመይና ከ ቅዱስ ዮሃንስ ሃይማኖታዊ በዓልናን ባህላዊ በዓላትናን ክኸውን ክኢሉ? ሕራይ ቅዱስ ዮሃንስ፣ ቅዱስ ዮሃንስ ርእሰ ኣውደ ዓመት፣ ቤተ ክርስቲያንና ኩልሻ ኣማኒት ተዋህዶ ቅድስቲ ቤተ ክርስቲያን ዓመታዊ ተኽብሮ፣ ዓመታዊ እነብዕሎ ማለት ንቅዱስ ዮሃንስ፣ ኣባ ድሜጥሮስ ዝበሃሉ ሊቀ ጳጳሳት ኣብቲ ግዜ እቲ ናይ ጀታ ኣጽዋማትን ናይ ጀታ በዓላትን እንዳፈለሰ ኣብ ዝኾነ ዝውዕሎ እዩ ነይሩ ኣብቲ ግዜ እቲ ማለት ቀደም ማለት እዩ። ስለዚ ቀደም ጀታ ብጥምቀት 11 ጥሪ ምስ ተጠመቐ፣ ከይወዓለ ከይሓደረ 40 ጾም ምስ ገበረ፣ ካብኡ ጾሞም 40 መዓልቲ ምስ ጾሙ፣ ኣብ ዝረኸቡ ይስዕሩ ነይሮም። መሊሾም ድማ መጋቢት 29 ክቐርብ ከሎ፣ ሰሙን ክተርፎ ከሎ ድማ መሊሾም ሰሙነ ሕማማት ኣኽቢሮም ድማ ይጾሙ ነይሮም ማለት እዩ። ኣብዚ ግዜ እዚ ግን ሕጂ ቅዱስ ድሜጥሮስ ሱባኤ በቲ ግዜ እቲ ዝነበሮ 207 ዓመተ ምህረት፣ ኣብቲ መዋእለ ሽመቶም ዝነበረ ድማ 27 ከባቢ ዝነበሮ ዓመተ ምህረት፣ ዓመተ መዋእለ ሽመቶም ዝነበሮ ግዜ እንታይ ኢሎም ነይሮም? እዚ ኩሉ እዚ ብሓደ ኮነለይ፣ ጾመ 40ስ ካብ ሰኑይ ከይወፅእ፣ ኩሉ ግዜ ጾመ ሃዋርያት ካብ ሰኑይ ከይወፅእ፣ ጾመ ነነዌ ካብ ሰኑይ ከይወፅእ እንዳሎ ትንቢት ኩሉ እቲ ጾመ ሕማማት ድማ ምስቲ ጾመ 40 ተተሓሒዙ ክኸይድ ኢሎም ኩሉ ግዜ ጸሎት ይገብሩ ነበሩ። ትንሳኤ እውን ካብ ሰንበት ከይትወፅእ፣ ሆሳዕና ካብቲ ሰንበት ከይትወፅእ፣ ትንሳኤ ድማ ካብቲ ደብረ ዘይቲ እውን ከምኡ ካብ ሰንበት ከይወፅእ፣ ኩሉ እዚ ዝተተሓሒዙ ክኸይድ ኢሎም ጸሎት ይገብሩ ነበሩ። ሱባኤ ክኣትዉ ከለዉ ንምንታይ ኢሎም ክንደይ ኣትዮም? ለይቲ 23 መዓልቲ ኸዓ 7 በዚ ግዜ እዚ ሱባኤ ኣትዮም ነበሩ። ሱባኤ ክኣትዉ ከለዉ እቲ ለይቲ ንምንታይ ኣብዚሖሞ፣ ናይ ቀትሪ ኣውሒዶሞ እንተበልና፣ እቲ ቀትሪ ዝሓመመ ክበጽሑ፣ ክናዝዙ፣ ኩሉ ኸዓ ትምህርቲ ክምህሩ ሰዓት ስለ ዘየዳርሶም ነበረ። ለይቲ ግን ሱባኤ እንተበዝሐ፣ እዚ ኩሉ እዚ ካልእ ናይ ሕቶታት ስለ ዘይብሉ፣ ናይ ለይቲ ጸሎት እንተበዝሐ፣ ለይቲ ክተገልግል እንተሓደርካ፣ ጸሎት እውን ከይደቀስካ እንተሓደርካ፣ ጸሎት እንተገበርካ ለይቲ ጽቡቕ እዩ ብማለት ለይቲ ሱባኤ ኣትዮም ነበሩ። በዚ ሱባኤ እዚ ናይ ለይቲ ሱባኤ ኣብዚሖሞ ነበሩ ማለት እዮም። ስለዚ በዚ ሱባኤ ምስ ኣተዉ መልኣኽ መጺኡ እንታይ ኢልዎም? እምበኣር ነቲ 23 ደሚርካ በብ30 ዝተረፈ እንዳሓዝካ ከምዚ ጌርካ ቀመር ኣውፅኣሉ፣ ቀምሮ ኢሎሞ። ናይ ሸውዓተ ድማ ከምኡ በብቲ ሸውዓተ ናይ ሸውዓተ ሱባኤ ድማ ከምኡ እንዳገበርካ ቀምሮ እሞ ዝተረፈ ከዓ እንዳጓሓፍካ ከምኡ ኢሎም ዝተረፈ ብ30 ብ30 እንዳገበርካ ኩሉ ቀምሮ ምስ በልዎ፣ ቅዱስ ዲሜጥሮስ ኣቦና እምበኣር ኩሉ እዚ ተገሊጹሎም፣ እቲ መልኣኽ ዝሃቦም ኩሉ እዚ እንታይ ኢሎም እምበኣር ናይ ርእሲ ኣውደ ዓመት ንወርሑ መስከረም በሎ፣ ወርሑ መስከረም በሎ፣ ዕለቱ ኸዓ ሰሉስ በሎ፣ በዓሉ ድማ ዮሃንስ በሎ፣ ወንጌሉ ማቴዎስ ኢልካ እዚ ከምዚ ኢልካ ርእሲ ኣውደ ዓመት ዮሃንስ በሎ ስለተባህለ፣ በዚ እግዚኣብሔር ኣምላኽ ካብ መልኣኽ ተላኢኹ ንቅዱስ ዲሜጥሮስ ዝነገሮም ርእሲ ኣውደ ዓመት ስለዝኾነ ዮሃንስ ናይ በዓላት ርእሲ ኣውደ ዓመት በሎ ኢሉ። በቲ ሓደ ወገን መጽሓፍትና ቅዱስ ያሬድ እንታይ ይብሎ? ኣልቦ ዘየዐብየከ እምትውልደ ኣንስት ዘእንበለ ኣነ ፈጣሪከ። ሕጂ በዚ ካብዘን ተወልደ፣ ካብዚ ደቂ ኣዳም ኩሉ ተወልደ ሲ ዝዓብየካ የልቦን ኣብ ምድሪ ዘእንበለ ኣነ፣ በጀካ ኣነሲ ኣብ ምድሪ ኩሉ እስኻ። በዚ ነቢይ ካብቶም ነቢያት ዝነኣሰ እዩ ዮሃንስ። ካብ ነቢያት ዝነኣሰ፣ ካብቶም ሃዋርያት ድማ፣ እዚ ንሃዋርያት ድማ ዝዓበየ ስለ ዝኾነ ዮሃንስ ርእሲ ተባሂሉ፣ ዮሃንስ ርእሲ ኩሉ ስለ ዝኾነ ርእሲ ኣውደ ዓመት ተባሂሉ ዮሃንስ። እዛ ቅድስቲ ቤተ ክርስቲያንና ተብዕሎ። በዚ ግዜ ቀምሮ ምስ በሎ፣ በርባዕቱ ወንጌላውያን ጌርካ ቀምሮ ኢላቶ ነይራ እዩ ምስ በሎ መልኣኽ። በርባዕቱ ወንጌላውያን ትምሰል ቤተ ክርስቲያንና። በርባዕቱ ወንጌላውያን እንታይ ኢላ ክትብል ከላ፣ ሓደ ማቴዎስ፣ ማርቆስ፣ ሉቃስ፣ ዮሃንስ። እዚኦም ኣርባዕቲኦም ኣብ ዓመት እንዳተዘዋወሩ ስለ ዝኸዱ፣ ኣብ ዓመት ግን ንዮሃንስ ግን ብዮሃንስ ጀምሮ ርእሲ ኣውደ ዓመት ስለ ዝኾነ፣ በዚ ቅድስቲ ቤተ ክርስቲያንና ርእሲ ኣውደ ዓመት ኢላ ንዮሃንስ ትጽውዖ ኣላ ማለት እያ። ኩሉ ግዜ ዓመታዊ እነኽብሮ ርእሲ ኣውደ ዓመት እንብሎ ብዮሃንስ ንጅምር። በዚ ዮሃንስ ርእሲ ኣውደ ዓመት፣ ነቲ ወርሑ ኸዓ መጀመርያ ናይ ሓድሽ ዓመት እዩ እሞ፣ ሓድሽ ዓመት ስለ ዝኾነ፣ ነዚ ሓድሽ ዓመት ከኣ መስከረም በሎ። በዚ ናይ መስከረም መጀመርያ ስለ ዝኾነ፣ በዚ ሓደ ድማ እቲ መስከረም ምሉእ ክረምቲ ኣብ ጸልማት ዝኸረምና፣ ናብ መስቀል ከባቢ ዘቕርበና፣ ናብ ፍረ እዚ ደመናን ማይን ዝኸረመ ኸኣ ናብ ብርሃን፣ ናብ ጸሓይ ዝወጻሉ ስለ ዝኾነ ድማ፣ በዚ ዕምባባን ፍረታትን ኣበባን ዝረኣዮ ስለ ዝኾነ፣ በዚ ወርሓት እዚ ርእሰ ኣውደ ዓመት ዮሃንስ ኢልካ ጸውዓዮ ኢልዎ መልኣኽ ንቅዱስ ዲሜጥሮስ። በዚ ቅድስት ቤተ ክርስቲያንና በዚ ትሕብረና ማለት እዩ። ሕራይ ቃለ ህይወት ኣስማዓልና። ከምዚ ክትገልጽዎ ዝጸናሕኩም ንቅዱስ ጢሞጥሮስ መልኣኽ ተገሊጹ ርእሰ በዓላት ምዃኑ ኣብዚ ወርሓ መስከረም ከም ዝበዓል ክትገልጹልና ጸኒሕኩም። ብባህልና እውን ነዚ ብባህልና ከምኡ እውን ብሃይማኖታዊ ቤተ ክርስቲያንና ነዚ ክቡር በዓል ንምግላጽ ሆዮ ንብል ኢና ኣብ ቅዱስ ዮሃንስ። እዚ ሆዮ ንብሎ ንቅዱስ ዮሃንስ ከ እንታይ ኢና ክንገልጽ ደሊና? እወ፣ ሆየ ንብሎ ድማ ሆየ ሕጂ ብርሃን ኩሉ ግዜ ሓዊ ብርሃን ኣማዕዲኻ እያ ትረአ። ብርሃን እንታይ እዩ? እስመ ዘእኩይ ምግባሩ ይጸልእ ብርሃነ። እቲ ብርሃን ዝጸልእ፣ እቲ ብርሃን ክፉእ ዝገብር ብርሃን እዩ ዝጸልእ። እቲ ጽቡቕ ዝደሊ ግን ብርሃን እዩ። ኩሉ ግዜ እዚ ዓመት እዚ ናይ ብርሃን ስለ ዝኾነ፣ ናይ ሓጎስ ስለ ዝኾነ፣ ናይ ሰላም ስለ ዝኾነ፣ ኣቦታት ኣብ ጎቦ እንዳወጹ ሆየ ክብሉ ከለዉ ኣማዕድያ ትረአ እሞ፣ እዚኣ ኸኣ ናይ ብርሃንና፣ ናይ መስቀል ብርሃን ናይ ምልክት፣ ካብቲ ጸልማት ኣውጺኻና፣ ኣብዚ ሕጂ ካብቲ ክረምቲ፣ ሓያል ክረምቲ ነበረ፣ ማይን ደመናን ዝናምን ዝነበረ፣ ሕጂ ድማ ናብ ብርሃን ዘብጻሕኻና ንማለት ምልክት ኮይና፣ ቅድስት ቤተ ክርስቲያንና ኣብ ጎቦ ወጺኡ ብርሃን ትህብ ኩሉ፣ ንኣሽቱ ዋላ ዓበይቲ ይኹኑ፣ ኣብ ጎቦ ወጺኦም ብርሃን ይገብርዋ ነታ ጎቦ ቦታ ክኸዱ ከለዉ እሞ፣ እዚኣ ኸኣ ናይቲ ጸልማት ዝነበርናዮ ምልክት፣ ኩሉ ግዜ ብርሃን ማለት ጽቡቕ ስለ ዝኾነ፣ ብርሃን ንጽቡቕ ኣብዚ ዘብጽሓና እግዚኣብሔር ኣምላኽ ቅዱስ ዮሃንስ፣ ከምዚ ኸኣ ንዓመታ ኸኣ ከምዚ ድገመና ንማለት እዚ ሆየ። በቲ ሓደ ወገን ሆየ ሆየ እንሀለ እንሀለ ካብዚ በጺሕና፣ ካብዚ በጺሕና፣ ኣብዚ በጺሕና ንማለት፣ ብርሃን ስለ ዝኾነ፣ ጽቡቕ ስለ ዝኾነ፣ ሆየ ንብል እሞ ንዓመታ ኸኣ ኣብጽሓና፣ ኣብጽሓና፣ ኣብጽሓና እናበልካ፣ ሆየ እናበልካ፣ ሆየ ሆየ እናበልና፣ ኣብኡ እዚ ኣቦታት ቀደም ትውፊት ኣውፍዮምና ከምዚ እንደላ ስጋዕ ሕጂ ኸኣ እቲ ሃይማኖትና ምልክትና ስጋዕ ሕጂ በቲ ናይ ቀደም ትውፊት ትጸንሕ ኣላ እሞ፣ እዚ ኸኣ እታ ሆየ ኸኣ ናይ ብርሃን ምልክት፣ ናይ ሰላም፣ ናይ ደብጽሓና ንማለት ማለት እዩ እዚ። ሕራይ ቃለ ህይወት ኣስማዓልና ኣባታችን። ተወሳኺ ሓሳባት እንተለኩም ኣብዚኣ ናባኹም ክቕጽል። ሕራይ እሺ፣ ሕቶታተይ ጌና ቀጻሊ እዩ ዘሎ። ቀጺለ ክሓተኩም ዝደሊ ድሕሪ ቅዱስ ዮሃንስ ዝመጸና መስቀል እዩ። መስቀል ማለት እንታይ ማለት እዩ? ንዝያዳ ንኩሎም ተዓዘብትና ብሩህ ንክኸውን መስቀል ከ ብኸመይ ኢና ነብዕሎ? ዳሜራ እውን ኣሎ። እዚ ኩሉ እዚ ኣስፍሕ ኣቢልኩም ክትገልጹልና። እሺ፣ መስቀል ድማ፣ መስቀል ማለት ጌታችን ኢየሱስ ክርስቶስ ዝተሰቕለሉ እጽ ክኸውን ከሎ፣ መስቀል ኃይልነ፣ መስቀል መድኃኒተ ነፍስነ፣ መስቀል ጽንዕነ ዝብል መስቀል፣ ጌታችን ኢየሱስ ክርስቶስ መስቀል ምእንታና ኢሉ ተሰቕለሉ። ኣቦና ኣዳም 5500 ዓመት ኣብ ኩነኔ ክነብር ከሎ፣ ወይ ድማ በቲ ግዜ እዚ በቲ ዝተስሓተሉ ግዜ፣ ካብ እግሩ ገይሩ ደም ኣውጺኡ ባዕሉ መስዋእቲ ክገብር ምስ ተበገሰ፣ ንስኻ ብናትካ ደም ኣይከውንን እዩ፣ ካብ ጓል ጓልካ ተወሊደ ከድሕነካ እየ፣ ካብኡ ኸኣ ተሰቒለ ኩሉ ኸኣ ከድሕነካ እየ ኢሉ ቃል ሂብዎ ስለ ዝነበረ፣ በዚ መስቀል እዚ ኣብቲ 5500 ምስ ኣኸለ፣ በዚ ግዜ እዚ እግዚኣብሔር ኣምላኽና ካብ ጓል ጓሉ ተወሊዱ ኣብዛ ዓለም 3 ዓመትን 6 ወርሕን ኣስተምሂሩ፣ ኩሉ እውን ከም ሰብ ኮይኑ፣ ካብ ሰማየ ሰማያት ወሪዱ፣ ካብ ድንግል ማርያም ተወሊዱ፣ ከም ሰብ ኮይኑ ኸኣ ኣብዛ ዓለም ብጀካ ሓጢኣት ከም ሰብ ኮይኑ እንዳስተምሃረ፣ ከም ሰብ ኮይኑ ኸኣ ኣብዛ ዓለም እንዳዞረ ክነብር ከሎ፣ ጽቡቕ ክሰርሕ ከሎ፣ ኩሉ ግዜ ሰይጣን ንምንቀይንነት ስለ ዘይዓርፍ፣ ኣብቶም ኣይሁድ ሓዲሩ፣ እዚ ከምዚ ዝብል ዘሎ፣ ዝገብር ዘሎስ፣ ካብ መን ተፈጥረ እዩ፣ ካብ መን ከ ዓብዩ፣ ካብ መን ከ ፈሊጡ እዩ እንዳሉ፣ ንጌታችን ኢየሱስ ክርስቶስ ይገርፍዎን ይሰቕልዎን ኩልሻዕ የዋርድዎ ነበሩ። ኣብ መወዳእታ ስጋዕ ካብ ሕጽር ዘለ ኣብ ቅትለት ኣብጺሖሞ ማለት እዮም። ክሰቕልዎ፣ ኣብ ስቕለት ምስ ኣብጽሕዎ፣ ኣብቲ ግዜ እዚ መስቀል ገይሮም ኣብ ቀራንዮ መስቀል ገይሮም ሰቒሎሞ። ብየማኑ ኸዓ ጥጦስን ዳክርስን ዝበሃሉ ኸዓ ብየማኑ እውን ሰቒሎም ነይሮም ማለት እዮም። በዚ ግዜ እዚ ኒቆዲሞስን ዮሴፍን እሞ ክንቀብሮ እባ ሃቡና ኢሎም ምስ ለመንዎም፣ እሶም ከዓ ካብቲ መስቀል ኣውሪዶም ከዓ ቀቢሮሞ ነበሩ። ናይ ጌታችን ኢየሱስ ክርስቶስ እዚ መስቀል እዚ እውን ምስ ቀበርዎ፣ እግዚኣብሔር ኣምላኽና በቲ ስግኡ እዩ እምበር ብመለኮቱ ኩሉ ግዜ ህያው እዩ። ትንሳኤ ከዓ ትንሳኤ እውን ገይሩ ድሓን በዚ ብሕፅር ዝበለ፣ በቲ እዚ መስቀል እዚ እውን ሕጂ ተኣምር ከይገብር ኣብዚ ምድሪ ሕሙማን ከይፍውስ ወይ ዝኾነ ነገር ከይንርእየሉ እዚ መስቀል እዚ ንሕና ኩላህና ኣብ ዘለና ተኣኪብና ክንቀብሮ እሞ ናይ ዘለኩም ጓሓፍ ከዓ ናይዚ ኩሉ ከተማታት ናይዚ ሃገር ዘሎ ኣብዚ ዘይጓሓፈ ክቕፃዕ እዩ እንዳሉ በቲ ሕጊ ናይ ዝነበሮም በቲ ናቶም ስርዓት ስጋዕ ኣስታት 200 300 ክኸውን ዓመታት እንዳጓሓፉ ይነብሩ ነበሩ። እዚ ግዜ ሰለስተ ምስ ናይ ጠጦስ ዳርጋ ሰለስተ ጎቦ ኮይነን ዓብዪ ጎቦ ኮይኑ ዘይፍለጥ ጎቦ ኮይኑ ተረሲዑ ነይሩ ክንደይ ግዜ። ኣብቲ ግዜ ግን እሌኒ ትበሃል ሓንቲ ንግስቲ ነበረት እሞ እዚ ግዜ እዚ እታ እሌኒ ትበሃል ናይ ጌታ ናይ መስቀል እዚ መስቀል እዚ ሲ ረኺበዮ ድኾን ወፂኡ ዶ ኣውፅኦ ድኾን ኢላ ትምነ ነበረት ማለት እያ። እግዚኣብሔር ኣምላኽ መንፈስ ቅዱስ ኣብ ልባ ስለ ዝሓደረ መንፈስ ቅዱስ ስለ ዝገለጸላ እቲ መስቀል ንኽወፅእ እቲ መስቀል ድሕረት ከም ዘለዎ ብርሃን ከም ዝኾነ ፈሊጣ እግዚኣብሔር ኣምላኽ መንፈስ ቅዱስ ስለ ተዛረባ ዝነበረ ብርሃን ከም ዘለዎ ፈሊጣ ኣብቲ ግዜ እዚ እንታይ ትብል ትምነ ነበረት መስቀል ከተውፅእ ትምነ ነበረት። ሕጂ በዓል ቤታ ኣብቲ ግዜ እቲ ርሑቕ ሃገር ከይድካ ኣብ ሃገራት ብዙሕ ወፂኻ ንግድ ይንገድ ነበረ። ከም ዝሸቐጥ ሎም ዘሎ እናሸቓቐጥካ ነድራር ዕለትካ ትኸውን ናብ ገዝኦም ትኸዱስ ናይ ዓመት ትኸውን 3 ዓመት ትኸውን ወላ መንፈቕ ትኸውን ይኸዱ እዮም ነይሮም። ሕጂ ኣብቲ ግዜ እቲ ክኸዱ ከለዉ ሰለስተ ክኾኑ ከይዶም ነይሮም። ኣብቲ ብዙሕ ግዜ ጸኒሖም ኣብኡ ምስ መጹ ገዝኦም ክምለሱ ከለዉ እምበኣር ኣነሲ ብዛዕባ ንሶም ተዛሪቦም ኣነስ ንሰበይተይ ኣምናየ ኣምናየ እንዳተባሃሉ ዋ ከመይ ጌርካ ትኣምና ኣነስ ኣምናየ እንዳለ እምበኣር እስከ እንድሕርታ እንታይ ምልክት ከምጽእ ካብኣ ኢልዎ እቲ ብጫ ነበረ ማለት እዩ። ካብቶም ብጨቱ ምልክት በል ኣነ ንሳን ንፈልጣ ወርቂ ኣላ እሞ እሳ እንድሕሪ ኣምጺኻያስ እዚኣሲ እቲ እምነትና ኣጉዲላ ኣላ። እታ ወርቂ እንድሕሪ ዘምጺኻያ ግን ደሓን ከም ቀደም ኣላ። እታ ወርቂ ተምጺኻያ ግን እዘን ክንዲ 3 ዓመት 2 ዓመት ዝነገድክዎን ወርቂ ዝኣከብክዎን ዝነገድክዎ ገንዘብ ክህበካ እየ ኢልዎ ነበረ። ኣብቲ ግዜ እቲ እሳ እሌኒ እምንቲ እያ ነይራ። ኩሉ ግዜ ግን ተፈታትኖ ኣብ ዓለም ስለ ዘሎ ሰራሕተኛ ነይራታ መጺኡ እሌኒ ደኣ ኣበይ ኣላ ወፂኣ ኣላ ኣብዚ ሻኻ ኣላ ማይ ትሕፀብ ኣላ ኢላታ እታ ሰራሕተኛ። እሞ እሌኒ ክረኸባ ዶ ክእል እየ? እሳ ክትረኸባ ኣይትኽእልን ኢኻ። እሞ በዓል ቤታ መፂኡ ኣላ ነገርክዋ። እሞ በዓል መፂኡ ተተይኮይኑ ዝዘራረባስ ምስ ዝኾነ መፂኣ ሰብሲ ኣይትዘራረብን እያ። እሞ እንታይ ደኣ ኣላ እሳን ሰብኣያን ትፈልጥዋ እንታይ ዘላ ምልክት ትህብኒ? እዋ ወርቂ ኣላ እሞ ክንድዚ ገንዘብ ክህበኪ እየ እሞ እታ ወርቂ ተምፂኽያስ እዘን ገንዘብ እዚአን ክህበኪ እየ ኢልዋ ከዓ እሱ። ተፈታተኖ እሳ ክትሕፀብ ኮላ እታ ወርቂ ኣውፅእ ኢላታ ነይራ ንግዚኡ ማለት እያ። እናተሓፀበት ኮላ እታ ወርቂ እታ ሰራሕተኛኣ ኣዘንጊዓ ትወስዳ። እንሃለ እንካ በል ኢላ እሳ ድማ ነቲ ዝመፀ ጋሻ ሂባቶ ተመሊሹ ክኸይድ ከሎ እሱ ንገዝኡ ንሀለ በል ኣምናያ ተልካስ እቲ ወርቂ በል ኣምፅአዮ ኢልዎ። እምበኣር እዎ ካብ ዘምፀኻዮሲ እምነትና ኣጉዲላ ኣላ ኢሉ እቲ ኩሉ ዝሰርሓሉ ነበረ ክንደይ ዓመታት 3 ዓመት ዝኸውን ገንዘብ ከዓ ንዑ ሂብዎ። ብዘይ ገበረቶ እሌኒ ሰብኣያ ገዛ ኣትዩ ከም ቀደሙ ሕጉስ እውን ኣይኮነን። ከም ቀደሙ ድሓን ዘለኹም ክብላ ኣይከኣለን። እንታይ ኮንካ ደኣ ሓዚንካ ደኣ እንታይ ኮንካ ደኣ ተኪሽካ ትብሎ ጀሚራ ከዓ እሳ። ደሓን እየ ብላ። እንታይ ደኣ ኮንካ ደኣ ገንዘብ ጠፊኡኒ። ገንዘብ ደኣ እሞ እንታይ ኣሎ? ንዓይን ንዓኻን ጥዕና ደኣ ሃበና እምበሪ ገንዘብሲ ደሓን እዩ። ንረኽቦ ኢና ገንዘብ ደኣ እንታይ ኣሎ? እንቋዕ እስኻ ደሓን መጻኻ እውን ትብሎ ክተጸናንዖ ጀመረት። እሱ ግን ልቡ ስለ ዘይረግኣሉ ከምዚ ኢሉ ልቡ ኣይረግኣሉን ነይሩ። እምነትኪ የውጽኺ ስራሕኺ እውን የውጽኺ ተግባርኪ የውጽኺ ኢሉ ማዕረ ነብሳ ዝኸውን ሳንዱቕ ሰሪሑ ናብ ቀላይ ደርበያ ይብል። ኣብ ቀላይ ምስ ደርበያ እሌኒ ንግስቲ ጸማህለል እንዳበለ ኣብ ካልእ ሃገራት ይወስዳ። ኣብ ካልእ ሃገር ምስ ወሰዳ ወተሃደራት ይረኽብዋ። ናይ ሓደ ንጉስ ካብ ኢየሩሳሌም ኣብኡ ወተሃደራት ይረኽብዋ እሞ እዚኣ እሌኒ መልክዐኛ ጽብቕቲ ስለ ዝኾነትሲ ንጉሰና ሰበይቲ እያ ትኸውን ኢሎም ናብኡ ሒዞማ ከዱ። እቲ ንጉስ ከኣ እምነት ዘይብሉ እዩ ነይሩ። እምነት ምስ ቤተ እግዚኣብሔር፣ ኣብ እግዚኣብሔር እምነት ስለ ዘይነበሮ እሳ ትሓዝን ነበረት። መን ትወልድ ሽዑ? ካብኡ መን ወሊዳ? ቆስጠንጢኖስ ዝበሃል ንጉስ ተወልደ። እዚ ቆስጠንጢኖስ ምስ ተወልደ እውን ብዙሕ ትበኪ ነበረት። ትበኪ፣ እንታይ ኮንኪ ደኣ ትበኺ? እዚ ወደይ ተይተጠመቐ ኮይኑ ኢላ እምበኣር፣ እሞ እንታይ ጸገም ኣለዎ ከይደ ጥምቕ እየ ኢሉ ንኢየሩሳሌም ወተሃደራት ልኢኹ ብዙሓት ሰራዊት ምስኦም ኣከባቢ ብዙሓት ገይሩ እሳ ከይዳ ኢየሩሳሌም ኣጥሚቓቶ መጺኣ። ድሕሪ ብኡ መን ተሸይሙ? ቆስጠንጢኖስ እቲ ወዳ ንጉስ ኮይኑ፣ ንሳ እውን እሌኒ ንግስቲ ኮይና፣ እቲ ትምኒት ናይ ቀደም ትንበዮ ነበረት ናይ መስቀል ናይ ጌታችን ኢየሱስ ክርስቶስ መድሓኒና ንምርካብ ኢየሩሳሌም ከይዳ ኣብኡ ዘለዉ ብዙሓት ሰብ ኣኪባ፣ ዓበይቲ ሰብ ካብዚ ኢየሩሳሌም ዘለዉስ መን ኮን ንረክብ ኢላ ኣብቲ ኢየሩሳሌም ምስ በጽሐት ቺራኮስ ዝበሃል ዓብዪ ሰብኣይ ትረክብ እሞ፣ ሕጂ ናይቲ 300 ዓመት፣ 200፣ 300 ከባቢ ዝኸውን ዓመታት፣ ብዙሕ ዓመታት ተቐቢሩ ስለ ዝነበረ፣ ትውልዲ ተወልደ ዝፈልጦ ኣይነበረን። ቺራኮስ ዝበሃል ቁሩብ ቁሩብ ብዛንታ ዓብዪ ስለ ዝኾነ ብዛንታ ክነግረኒ ኢላ፣ ንግስቲ ስለ ዝኾነት ጥበበኛ ኮይና ጨው ዝበዝሖ ምግቢ ኣብሊዓቶ ነይራ። በዚ ግዜ እዚ ማይ ጸሚኡ እውን ክነግረኒ ይኽእል እዩ ብማለት ከምዚ ኢላ ጨው ዝበዝሖ ምግቢ ምስ ኣብልዐቶ፣ ኣብኡ ማይ ጸሚኡ እውን እሱ እውን ማይ ኣስትይኒ ምስ በላ እምበኣር ናይ ጌታችን መድሓኒታችን ኢየሱስ ክርስቶስ መስቀል ቁሩብ ክትነግረኒ ብማለት እየ። እምበኣር ኣቦታት ቁሩብ ክብሉ ንሰምዕ እምበር ንሕና እኳ ኣይንፈልጦ ኢና፣ ግን ክብሉ ካብዘን ጎቦታት እዚአን ሓንቲ እየን ይብሉና። መሰላ ምልክት ምስ ሃባ ነቲ ከተማታት ዘሎ ንኹሉ ዓለም ኣከባቢኣ ዘሎ ህዝቢ ኣኪባ ነፍሲ ወከፍ ሓንቲ ዕንጨይቲ ሒዝኩም ምጹ ኢላ ምስ ኣከበቶም ኩሉ ህዝቢ ኸኣ ኣብኡ ተኣከበ። በዚ ግዜ እዚ እምበኣር ሕጂ እዛ ዳሜራ ንብላ ሎሚ ግዜ ሕጂ ኩሉ ግዜ ቤተ ክርስቲያንና ብደይ ሓደ ነገር ኣይትኸይድን እያ። ዳሜራ ንብላ ካብኣ ተጀሚረት ማለት እያ። እዛ ዳሜራ በዚ ተጀሚረት ማለት እያ። ዳሜራ ተባሂላ ብዚኣ በሉ እዚኣ ስርሕዋ ምስ በለት ኣብኡ በሉ ዕጣን በሉ ኣብኡ ወስኹሉ ኢላ እቲ ዳሜራ ሓዊ ምስ እተውሉ እቲ ትኪ ዕጣን ዘሎ ተታሒዙ ኔው ንላዕሊ ሰማይ በጺሑ ሰገደ ጢስ ይብሎ ቅዱስ ያሬድ። ሰገደ እዚ ኣብ ላዕሊ በጺሑ እቲ ትኪ ኣብቲ መስቀል ናይ ጌታችን መድሓኒና ኢየሱስ ክርስቶስ ዘለዎ ኣብኡ ኸኣ ይሰግድ ነበረ። ስለዚ ምልክት ከኣ ሄበ። ክህባ ምስ ጀመረ ኣብዚኣ እያ ዘላ ኢላ እሌኒ ንግስቲ ድማ በሉ ኣብዚ ኳዓቱ ክትብሎም ጀመረት። እዛ ዳሜራ ንብላ ኸኣ በዚ ተጀመረትሉ ናይ መስቀልና ንምርካብ ዳሜራ ተባህለ። በዚ ንመዓስ ጀመረቶ እንተባህልና መስከረም ብ16 ዝጀመረቶ 17 ጀሚራ መዓስ ትረኽቦ? መጋቢት 10 ተረኺቡ ማለት እዩ። 6 ወርሒ ክትኩዕት ነይራ። ኣብ 6 ወርሒ ተረኺቡ። 6 ወርሒ ገደማ ኣብዚ ምስ በጽሐ መስቀል ክትኩዕት ኮላ ቅድም ናይ መን ተረኺቡ? ናይ በዓል ዳክርስ ናይ ጥጦስ ምስ ተረኸበ እስከ በሉ ኣብ ሕሙማት ፈትንዎ እንተተባህለ ኣብ ሕሙማት እንተፈተንዎ ዘይተስእ ኮነ። ኣብ ምዉታት እንተፈተንዎ፣ ኣብ ሕሙማት እንተፈተንዎ ደይሕውዮም ኮነ። ከምኡ ድማ ኣብ ምዉታት እንተፈተንዎ ድማ ደየተስእ ኮነ። እዚ ኣይኮነን ኳዓቱ ደኣ ኢላ መለሻ ኸኣ ክትኩዕት ከኣ ጀመረት። ኩዕትዎ እንተኳዓትዎ መስቀል ብዓብዪ መስቀል ናይ ጌታችን ኢየሱስ ክርስቶስ ኣብኡ ኸኣ ቅልቅል ምስ በለ ኩልኻ ዓለም ብርሃን ኮነ። እዮሆ እዮሆ ኢላ። እዮሆ ማለት ሆየ ሆየ፣ እዚ ንብሎ ሆየ ሆየ ንብሎ፣ እንሀለ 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 ክብል እዚ ምልክት ከኣ ትህበና ማለት እዩ። እዚ እዮሆ ሆየ ሆየ ዝበሃል ኣርእስቱ ካብዚ ትጅመረ ማለት እዩ። ሆየ ሆየ ማለት ኣርእስቱ እቲ ቀንዲ፣ ወላ ኣብቲ ቅድም ከምዚ ዮሃንስ ዘልናዮ ሕጂ ብርሃን ኮነ ዘልናዮ እቲ እዮሆ ሆየ ሆየ ማለት ካብዚ ተጀመረ ሆየ እንሀለ ማለት እዩ። እቲ ዳሜራ ተባህለ ድማ ብኡ ተጀመረትሉ ማለት እዩ። ሆየ ማለት እንሀለ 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 ማለት መስቀል ብርሃን ኮይኑ ብርሃን ኣብ ልዕሊ ብርሃን ብርሃን ስለ ተወሰኾ ብርሃን ኮይኑ እንሀለ ኢላ እሌኒ ንግስቲ በዚ መስቀል ዝረኸበትሉ ንኣብያተ ክርስቲያናት መስቀል ምስ ረኸበቶ ንኩሉ ሕሙማን ክሕዊ፣ ዝሞቱ እውን ከተስእ ኩሉ ምስ ረኣየቶ፣ እዚ ዓቢ ተኣምር ምስ ገበረ፣ ኣብያተ ክርስቲያናት ብዙሕ በዚ ብግዚኣ ብዙሓት ኣብያተ ክርስቲያናት ከኣ ኣስሪሓ ማለት እያ እሌኒ ንግስቲ። እሌኒ ንግስቲ እግዚኣብሔር ኣምላኽ ልባ ብሩህ ስለ ዝገበረላ፣ ነዚ ንክትሰርሕ፣ ነዚ ንክትገብር እግዚኣብሔር ኣምላኽ ተኣምር ክትገብር እግዚኣብሔር ኣምላኽ ስለ ዝፈቐደላ፣ መስቀል ብዓብዩ መስቀል እምነት ናይ ክርስትያን እምነትና መስቀል፣ ወላ ፍጥረትና እንተኾይነ እውን ፍጥረትና መስቀል እዩ ፍጥረትና። ርእስና ንላዕሊ፣ እግርና ንታሕቲ፣ ክልተ ኢዳውና ምስ ዘርጋሕናዮ ድማ መስቀል ምዃኑ፣ በዚ ፍጥረትና ወሊድ መስቀል ስለ ዝኾነ፣ እግዚኣብሔር ኣምላኽና ብመስቀል ተኣምር፣ ብመስቀል ድማ እምነትና ስለ ዝኾነ፣ ኣብ ሞትና ይኹን ኣብ ህይወትና መስቀል ስለ ዝኾነና፣ እግዚኣብሔር ኣምላኽና ነዚ መስቀል እዚ እሌኒ ንክትረኽበልና፣ ብእሌኒ እውን ኩሉ ተኣምር ንክግበር እግዚኣብሔር ኣምላኽ ስለ ዝፈቐደላ፣ እዚ በዚ ሆየ ተባህለ፣ በዚ ተኣምር ዳሜራ ተባህለ። ናይ መስቀል እዚ እዩ። መስቀል ሓይልና፣ መስቀል ጽንዕና፣ መስቀል ቤዛና ስለ ዝኾነ፣ እዚ ቅድስቲ ቤተ ክርስቲያንና ኩሉ ኸዓ ዓመት ንዓመት ክተብዕሎ ትነብር። ንምንታይ ኣብቲ መጋቢት ተረኽቦ ደኣ ደይነብዕሎ እንተተባሃልና፣ እሱ እውን ይብዕል እዩ፣ ምብዓል እብዕል እንድዩ። እንተኾነ ግን ሊቃውንቲ ኣቦታት እንታይ ገይሮሞ? መስከረም በቲ ተጀመረሉ ሽዑ ኣበባ ዝርከቦ፣ ኩሉ ዝርከቦ ናይ ሓድሽ ዓመት ከኣ ስለ ዝኾነ፣ ናይ ብርሃን ከኣ ስለ ዝኾነ፣ ናይ ብርሃን ዓመትና ናይ ሓድሽ ዓመት ርእሰ ኣውደ ዓመት ዮሃንስ በዚ ኸ ዘይኮነልና ኢሎም። ኣብዚ ኸ እቲ ናይ ዓብዪ፣ እቲ መጋቢት ዓብዪ ጾም እዩ። እዚ ግን ናይ ብልዕ ዘለዎ፣ ናይ ብልዖ ስለ ዘለዎ፣ ኩሉ ስለ ዘለዎ፣ እዚ ኣብዚ ሓድሽ ዓመት ከ ዘይኮነልና ኢሎም ሊቃውንቲ ድማ በዚ በቲ ተጀመሮ ከነብዕሎ ኢሎም በዚ ዳሜራ ቅድስቲ ቤተ ክርስቲያንና ኩሉ ሻዕ ዓመታዊ ከኣ ክትዝክሮ ትነብር። እዚ ኸኣ እምነትና ሓይልና ስለ ዝኾነ እዩ ማለት እዩ። ሓራይ ኣባታችን ቃለ ህይወት ኣስማዕልና። ሰፊሕ ዕላል ምቐጸልና ነይርና ደስ እንዳበልና፣ ግዜና ስለ ዝኣኸለ ግን ኣብዚ ክንውድእ ኢና። ቅድሚ ምውዳይ ግን ብሽመይን ብሽም ተኸታተልቲ ስለቲ ዝሃብኩምና ቅዱስ ዝኾነ ቃልን ትምህርትን ኣስተምህሮን ኣዝየ የመስግነኩም። ከምኡውን ነዚ ዝመደብናዮ ጀሚሩ ዘፈጸመና እግዚኣብሔር ክብሪ ምስጋና፣ ነዴና ቅድስቲ ድንግል ማርያም ክብርን ምስጋናን ይኹን። ኣብ መወዳእታ ክትብልዎ ትደልዩ ንምእመናን ሕጽር ዝበለ ዕድል ክበኩም በዚ ኣጋጣሚ እዚ። መንክር እግዚኣብሔር በላዕለ ቅዱሳኑ፣ እግዚኣብሔር ኣብቶም ቅዱሳን ሓዲሩ ዝሰርሖ ድንቂ ስራሕ ስለ ዝኾነ፣ እዚ ገዳም እዚ ገዳም ኣቡነ ተክለ ሃይማኖት ይበሃል። ወገሪቆ ሊባን። እዚ ገዳም እዚ ቅዱሳን፣ ክልተ ቅዱሳን ኣብዚ ዓጽመ ቅዱሳን ኣለዎ። ኣባ ተክለ ሃይማኖት መረታዊ ዝበሃል፣ ኣባ ባርከነ ዝበሃሉ ኣብዚ ቅዱሳን ኣለዎ። እዚ ገዳም እዚ ዓብዪ ገዳም፣ ኣብዚ ካብ ርሑቕ ሰብ እንዳመጸ ብዙሕ ዝፍወሰሉ፣ ብዙሕ ከዓ ማጭላት ዝህበሉ ዓብዪ ገዳም። እዚ ገዳም እዚ መንክር እግዚኣብሔር በላዕለ ቅዱሳን፣ ኣብቶም ቅዱሳን ሓዲሩ ብዙሕ ተኣምር ዝገብረሉ። እዛ ገዳም እዚኣ ሓንቲ እያ መእተዊኣ። በላዕሊ ሓንቲ መጺኻ እምበር ብየማን ጸገማን እንተመጻና ኩሉ ጸድፊ እዩ። እግዚኣብሔር ኣምላኽና ንምንታይ ከምኡ ገይርዋ እንተበልና፣ ናይ እግዚኣብሔር ስራሕ ስለ ዝኾነ፣ እቶም ቅዱሳን ብኽብሪ ክነብሩ ስለ ዝደለዮም እግዚኣብሔር ኣብ ከምዚ ዝሰሪትዋ ኣሎም። እዞም ቅዱሳን ነዚኦም ድማ ነዚ ተኸታተልትና ንህዝብና ኩሉ ከዓ በረኸት ረድኤት ንክህቡና ከዓ ሽሞም እንዳዘከርና ኣብ ትሕቲ እግዚኣብሔር ነዚኦም እውን እግዚኣብሔር ኣምላኽ ብናቶም ጸሎት ብናቶም ረድኤት ወፊርና ክንሓቱ እግዚኣብሔር ኣምላኽና ይሓግዘና። ክቡራት ተኸታተልትና፣ መደበይ ኣብዚ ወዲአ ኣለኹ። ሕጂ ድማ ኣቦታት ሊቃውንቲ ብጸሎት መደብና ክዓጹልና እሞ ናብኦም ከብለኩም እየ። ቅዱሳት ኣምላኽ ርሑስ በዓል ሓዱሽ ዓመትን ቅዱስ ዮሃንስን በዓል መስቀልን ንግበረልና። ንዓና ንዝኸውን ዓመት ግበሮ፣ ዓመተ ሰላም፣ ዓመተ ራህዋ፣ ፍቕርን ሰላምን ይግበረልና። ዓመተ ጾም፣ ጸሎት፣ ስግደት፣ እግዚኣብሔር ኣምላኽ ዝምለኸሉ ወይ ከዓኒ ውጥን ኣውፂና፣ ጾም ጸሎትን ሒዝና ንእግዚኣብሔር ኣምላኽ እንልምነሉ ወይ ከዓ ንእግዚኣብሔር ኣምላኽ ምስ ኣምላኽና ንዕረቐሉ፣ ብንስሓ ተሓፂብና፣ ብጾም ጸሎትን ስግደትን እግዚኣብሔር ኣምላኽና እንዳረኸብና፣ ቅዱስ ቁርባን ኣብ ቅዱስ ስግኡን ደሙን ንበፅሕ ቅዱስ ፍቓዱ ይኹነና እግዚኣብሔር ኣምላኽ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ክቡራት ተኸታተልትና፣ ካብዚ ቀጺልና ከምዚ ሊቃውንቲ ኣቦታት ዝገልጽዎ ቤተ ክርስቲያንና እውን እትሕልፎ መልእኽቲ፣ ብኣምሳለ ስላሴ ኩሉ ብኣምሳለ ስላሴ ስለ ዝኸውን፣ ነዚ ገዳም ኣቡነ ተክለ ሃይማኖት ከኣ ሆየ ሆየ እንዳበሉ ሕጂ መንእሰያት ሰለስተ ግዜ ክዘርዎ እዮም። ክትከታተሉና ሕጂ እውን ደጊመ ይዕድም። ሆየ! ሆየ! ሆየ በሉ! ሆየ! ግርማ ተዓደሉ! ሆየ! ሆየ ዘይበለ! ሆየ! ካባና ፈለ! ሆየ! ሆየ ዝበለ! ሆየ! ዓመት ተበለ! ሆየ! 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 ሆየ ዘይበሉ! ሆየ! ዓመት መሃረሉ! ሆየ! ኣብርሃም ፊቱ! ሆየ! ክጎይ ጠሪጡ! ሆየ! ኣብርሃም ማዕባ! ሆየ! ክጎይ ተቆቋ! ሆየ! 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 ባጠውቃጣ ምንዱ! ሆየ! ባጠውቃጣ ራሱ! ሆየ! ወልተካርሱ! ሆየ! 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 ሆየ ንዓመታ! ሆየ! የርእየና ጎይታ! ሆየ! ሆየ! ሆየ ሲ! ሆየ! ደሓን ተመለሲ! ሆየ! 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 ኣነሰ መስቀለ! ሆየ! ደሓን ተቐልቀለ! ሆየ! ሆየ ዘይበለ! ሆየ! ካባና ፈለ! ሆየ! ሆየ ዝበሉ! ሆየ! ዓመት መሃለሉ! ሆየ! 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 ኣብርሃም ራእሱ! ሆየ! ወልተካርሱ! ሆየ! ኣብርሃም ማዕባ! ሆየ! ክጎይ ተጎጓ! ሆየ! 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 ኣብርሃም ጢጡ! ሆየ! ክጎይ ጠሪጡ! ሆየ! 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 ዓመት ንዓመታ! ዓመት ንዓመታ! ዕለት ንዕለታ! ዓመት ንዓመታ! ዕለት ንዕለታ! ዓመት ንዓመቱ! ዕለት ንዕለቱ! ሆየ ሆየ! ሆየ በሉ! ግርማ ተዓደሉ! ሆየ እስከ ንበል! ግርማ ንተዓደል! ሆየ ሆየ! ሆየ ሆየ ናሲ! ደሓን ተመለሲ! ሆየ ሆየ! ሆየ ሆየ! ባለንጓዳ ምንዱ! ባለንጓዳ ራሱ! ወይ ሰካርሱ! ኣጆኹም ቆልዑ! ባለንጓ ጨልቂዑ! ሆየ ሆየ! ሆየ ሆየ! ሆየ ሆየ! ኣጆና ንሲ! የርእየና ጎይታ! የርእየና ጎይታ! የርእየና! የርእየና ጎይታ! ሆየ እስከ ካባኑ! ሆየ! ግርማ ክትዕደሉ! ሆየ! ሆየ ዘበለ! ሆየ! ካባና ፈለ! ሆየ! ሆየ ንዓመታ! ሆየ! የርእየና ጎይታ! ሆየ! ሆየ! ሆየ ዘበለ! ሆየ! ካባና ፈለ! ሆየ ዘበለ! ሆየ! ተዓደለ! ሆየ! ኣጆኹም ኣንስቲ! ሆየ! ኣበባ በበስቲ! ሆየ! ኣጆኹም ጓሶተ! ሆየ! ወዘን ጓሰወተ! ሆየ! ሆየ! ኣጆኹም ቆልዑ! ሆየ! ዓመት ዓመታ! የርእየና! ዕለት ዕለታ! የርእየና! ዓመት ዓመታ! ኣነ ከመይ እዮም ያብጽሓኒ? ሓምታ። ሰላም ርሑስ በዓል ይግበረልና። ኣጆኹም ቆልዑ፣ ዕፉንኩም ጨልቂዑ፣ ጠቢስኩም ክትበልዑ። ሆየ ሆየ፣ ኣጆኹን ኣንስቲ፣ ጻዕዳ ጣፍ ለበስቲ። ሆየ ሆየ፣ ሆየ ሆየ ሆየ፣ ሃንሰ መስቀለ፣ ሰላም ተቐልቀለ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ሆየ! ክቡራትን ክቡራንን ተኸታተልትና፣ ከምዚ ክትከታተልዎ ዝወዓልኩም ዋላ ክንብል ንደፍር፣ ንግሆ ጋሕጋሕ ኣዕዋፍ ጭቕጭቕ ክብላ፣ ደርሁ ክንቅዉ ምስ ተሳእና፣ ክሳብ እዚ ሕጂ ሰዓት ንዓኹም ንምሕጓስ ንምድሳትን፣ ወግዕታት ጓቕመ፣ ከምኡ እውን ጸወታታት ባህልታት ኣብ ሳዕሪ ለሰ እነካይዶ ዝጸናሕና ክትከታተሉ ጸኒሕኩም። ቀጺልና ድማ ሰፊሕ ዝኾነ መደባት ኣለና። እዛ ትርእይዋ ዘለኹም ኣብ ከባቢ ሊባን እትርከብ ጎቦ ደንባ ትበሃል። ዓመት ዓመት ተቐማጦ እቲ ዓድን ከባብን ኣብ ዓመት ኣብ ሃንሰ ቅዱስ ዮሃንስን መስቀልን እዮም ዝድይብዋ። ስለዚ እዚ ወግዒ እዚ ኸ እንታይ ይመስል? ዓበይቲ ኸ ከመይ የሕልፍዎ ነይሮም? ምስኦም ዕላልን ካልእ ንጥፈታት ናይ ሃንሰ መስቀለ ክህልወና እዩ። ክትከታተሉኒ ደጊመ ይዕድም። ሃንሰይ መስቀለይ ጥቓ ጥቓ ሃበኒ ሽታ። ክቡራት ተዓዘብትና፣ ርሑስ በዓል ቅዱስ ዮሃንስ ይግበረልና። ካብዚ ቀጺልና ቀሪብናልኩም ዘለና ወግዒ ምስ ኣቦታትናን ምስ ኣዴታትናን ኣብ ግዜ ንእስነቶም በዓል ቅዱስ ዮሃንስ ከመይ የብዕልዎ ነይሮም፣ ኣቦታት ሆየ ሆየ ከመይ እዮም ዝድይብዎ ነይሮም፣ እቲ መስርሕ ናቶም ከመይ ነይሩ፣ ኣዴታትና እውን ብናተን እቲ ዝገብርኦ ዝነበራ ጽምብል ካብ ምውዳስ ጀሚርካ ክሳብ መስቀል ዘሎ ክነዕልል ኢና። ካብ ቃሎም ክትሰምዕዎ ኢኹም። ደጊመ ደጋጊመ ክትከታተሉኒ ይዕድም። ሕራይ ኣቦይ የማኑ፣ ብኣኻ ክጅምር ዕላልና። ወግዒ ቅዱስ ዮሃንስ ከመይ ኢኻ ትዝክሮ ኣብ ንእስነትካ? መጀመርታ ክንጅምር ካብ ሆየ ሆየ ምስራሕ ጀሚርካ ክሳብ ደንቧ ምድያብ ዘሎ እስከ የዕልለና። ሕራይ ሆየ እንዳልና ካብዚ ርእሲ ደንቧ ንወፅእ። ካብኡ ከዓ ዕለት ከም ዕለት እየ እንዳልና ንወርድ። ምስ ወረድና ጓይላ ንፃወት። ጓይላ ተፀወት ውዒልና ሓዲርና ተኺልና ኣንስቲ ጓቁመ ክወርዳ ከለዋ ማይ ደንጎ ዕሽባ ወሪድና ክንሕፀብ ኢልና ናብኡ መሰንስቲ ምስአን ንሕና እንዳጎየናየን እሰን ከምኡ እንዳኸዳ ንሕና ክዳውንቲ ክንሓብእ ኢልና ደድሕሪአን እንዳጎየና ህር ክንብል ንውዕል ንሓድር ነይርና። ጽቡቕ። እቲ ጸወታ ኸ ከመይ ነይሩ ሽዑ? እቲ ንእስነት፣ እቲ መንእሰይ? ጸወታ ጽቡቕ ነይሩ። ጓይላ ስጋዕ ውግሕ ትብል ክንጻወት ንሓድር ነይራ። ኣብ ግዜ ወጋሕታ ክኸውን ከሎ ትኽ ኢልና ንደንጎ ዕሽባ ክንሕምብስ ኢልና ንኸይድ ነይርና። ኣንስቲ መረውዕ ብጓይላ እንዳተጸወታ ይኸዳ፣ ንሕና ከኣ ደድሕሪአን ከኣ ክንጎይ ነርክበን ንኸይድ ነይርና። ሕራይ፣ ካብዚ ቀጺለ ናብ ኣያ ተኣምራት ክቕጽል እየ። ኣያ ተኣምራት ኣያ ናይ ዓድና እዩ። ክሳብ ኣነ ዘርከብኩሉ ቦትረማክስ ሒዙ እዩ ዝድይብ ነይሩ ናብዛ ጎቦ ደንባ። ሕጂ ቀጺልና ክትርእይዋ ኢኹም እታ ጎቦ ደንባ። ልዕሊ 800 ሜትሮ፣ 1 ኪሎ ሜተር ትኸውን እያ። ስለዚ ኣያ ተኣምራት ከ ዝኽርታቱ ከመይ ይመስል ናብኡ ከብለኩም እየ። ኣያይ መዓረይ፣ ካብዚ ቀጺለ ዝኽርታትካ ናይ ቅዱስ ዮሃንስ፣ ናይ ሆየ ሆዮ ክትዕልለኒ። ሕራይ ጽቡቕ። እወ፣ ንሕና ልክዕ ነዚ ናይ ቅዱስ ዮሃንስ ክንዝክር ከለና እንተ ደኣ ኮይኑ፣ ቅዱስ ዮሃንስ ክመጽእ ከሎ ብሃረርታ ንጽበዮ ነይርና። መንእሰያት ኮይንና ኣብ ጓይላ፣ ኣብ ጸወታ እነድህበሉ፣ ሆየ ክንሰርሕ ወፊርና ውዒልና፣ እቲ ሆየ ብክልተ ብሰለስተ ሰብ ዝለዓል ኢና ንሰርሕ ነይርና። እቲ ሆየ ክመጽእ ከሎ ክትሪኦ ከለኻ ዳርጋ 2 ሜትሮ ስፍሓት ዘለዎ እዩ ይመጽእ። ካብዚ ተሰኪምናዮ እንዳተባራሬና ናብቲ ጎቦ ዶምባ ዝበሃል ኣስታት 800 ሜትሮ ትብዮ ዘለኺ፣ 1200 ሜትሮ ይኸውን እዩ ንውሓቱ። 1200 ሜትሮ። ሜትሮ ይኸውን እዩ ንውሓቱ። ንውሓቱ እቲ ጎቦ ኣዝዩ ነዊሕ እዩ። እዚ ኸኣ ካብ ኣቦታትና ዝወረስናዮ ብወግዒ ሆየ ሰሪሕና ብምሉኡ መንእሰይ ተሰሊፉ ብሰልፊ እዩ ዝኸይድ። ብሰልፊ ሆ እንዳበልና ሆየ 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 ሆየና ሆየ ዘይበለ ሆየ ዘይበለ ካባና ይፈለ ሆየ ዝበለ ደሓን ሆየ ዝበለ ብደሓን ተቐበለ እንዳልና ብምሉኡ ንሕና ሆየ እንዳልና ንጎቦ ንወፅእ ንርእሲ። ጽቡቕ። እዚ ልዕሊ 2 ሜትሮ ሆየ ሆየ ኢኹም ትስከሙ ነይርኩም። ካብ ተዘክሮኻ ንክንደይ ዓመት ዝኣክል ደይብካያ ሆየ ሆየ? እታ ጎቦ ደንባስ ንክንደይ ዓመት ዝኣክል? ክሳብ ወዲ ክንደይ ዓመት ደይብካ? ኣነ ካብ ዝዝከረኒ ካብ ወዲ 6 ዓመት ጀሚረ ስጋብ ወዲ 60 ዓመት ጀሚረ ደይበ። ደይብካ። ስጋብ ወዲ 63፣ ኣስታት ወዲ 66 ደይበ። ኣነ ዳርጋ 60 ዓመት፣ 66 ዓመት ደይበ ናብቲ ጎቦ። ነዚ ክንድይብ ከለና ኸኣ ቅድም ዓበይቲ ኣያታትናን ኣቦታትናን መርሑና ነይሮም። ድሕሪኡ ንሕና ዓበይቲ ኮይንና ባዕልና እንዳመራሕና ቤትሮማክስ ሒዝና ተሰርዑ እናበልና እቲ ክብሪ ናይ ዓድን ክብሪ ልምዲ ናይ ሃገርን ከይተርፍ እናበልና ሆየ እንዳልና ርእሲ ንወፅእ። ኣብ ርእሲ ምስ ወፃና ዝባን ወፂና፣ ኣብ ዝባን ምስ ወፃና ንምህለል እዝግዮ መሓረና ክርስቶስ እንዳልና ተማህሊልና፣ ደሓር ምስ ወዳእና ሰለስተ ግዜ ምስ ዘርና፣ ዕለት ከም ዕለት እየ እድግመና፣ ዕለት ከም ዕለት እየ እጽንሓና እንዳበልና፣ እቲ ትኺልና ናበይ ንወርድ? ታሕቲ ላዕላይ ገዛ ዝበሃል ኣብ ዳዕሮ ኣሎ፣ ኣብ ዳዕሮ ንወርድ። ኣብቲ ዳዕሮ ወሪድና ብምሉእና ብዓበይቲ ተመሪሕና ተማህሊልና ናበይ ንወርድ? ንጎልጎል። ጎልጎል ናይ ዓዲ ኣሎ፣ ንጻወተሉ ጓይላ ምስተን ደቂ ኣንስትዮ ኩለን ኣዋልድን መረውዕን ተኣኪበን ጸንሓ፣ እተን ዘሰንያና ዝነበራ፣ ኣብኡ እቲ ኩሉ ሆየ ዝነበረ ብምሉእ ኣኪብና፣ ሓዊ ኣጒድና፣ ምሉእ ለይቲ ክንጻወት ንሓድር። ኣብ ግዜ፣ ኣብ ወጋሕታ ምስ ኮነ ከኣኒ ናይ ዮሃንስ ማይ ክንሕጸብ፣ እሰን ጓቕመ ማይ ዮሃንስ ክንሕጸብ፣ ኣብቲ ጎቦ፣ ኣብ ጎልጎል ሩባ ሸኻ ደንጉዕሽባ ዝበሃል፣ ኣብኡ ወሪድና ተሓጺብና ንገዛና ንኣቱ። ገዛና ኣቲና፣ ገዓት ዝበልዕ ገዓት፣ ካልእ ዝበልዕ፣ ሕሩድ ዝገብር ሕሩድ፣ ሰዊት ዘምጽእ ሰዊት፣ ሰዊት ባልዶንጓ፣ ሰዊት፣ ዓይኒ ዓተር። ዓይኒ ዓተር፣ ዕፉን። ዕፉን፣ እዚ ኩሉ እዚ ጌርና፣ ኣውደ ኣመትና ብኸምዚ ጌርና ተቋዲስና ነውዕሎ ኔርና። ኣብ ልዕሊኡ ንጎረቤትና ዘለዉ ኣሕዋትና፣ ቤተሰብና፣ ዋላ ጽጉማት ዘይብሎም ኣብቲ ሰዓትቲ ዘይሓረዱ እውን ምሳና ተዓዳዲምካ ብሕውነት ተመሲሕና ኣውደ ኣመትና ነውዕሎ ኔርና። ሓራይ ጽቡቕ። ኣብቲ ግዜ እቲ፣ ውሪት እያ ጎቦ ደምባ። መንእሰያት ሊባን እውን ብዙሓት ነይሮም እዮም፣ ብዙሓት እዮም ዝድይዋ። ብዙሕ ህዝብታት እዩ ዝጽበያ ነይሩ። ክሳብ ክንደይ ዓድታት ይርእይዋ ነይሮም፣ ይዕዘቡኹምን ይጽበዩኹም ነይሮም ኣብቲ ግዜ እቲ? እወ፣ ኣብቲ ግዜ ሆየ ክበሃል ከሎ፣ ሊባን ስጋብ ዝወጹ ኣይንድቅስን ኢና እዮም ዝብሉ። እዚ ኩሉ ከባቢ፣ ሕምብርቲ፣ ክትመውሊዕ፣ ባርዳዕ ሒዝካ፣ እዚ ኩሉ ስጋብ፣ ኩሉ እዚ ከባቢ፣ ከባቢ ኣስመራ ዘሎ ብምሉእ ይዕዘብ። ነቲ መስርዕ ብሓዊ፣ ብሆየ ተሰሪዑ ክሪኦ ከሎ ብምሉእ ይሪኦ። ንባርካ ተኾይኑ እውን ስጋብ ትንሻኣይ እንጃሓይ ዝበሃሉ ብምሉኡ ንዓና ክጽበዩ እዮም ዘምስሉ። ትሕቴና ክሳብ ካርነሽም። እወ፣ ካርነሽም በዚ ዓንሰባ ኣሎ ብምሉኡ። እተን ዓድታት ናይ ሊባን እውን ታሕቶት ኣለዋ፣ መቒዕ፣ ጉልቋ፣ ደንበ ጎሎም፣ ግራት ገብሩ ዝበሃላ ኣለዋ። ስጋብ ሰፍኣ እንዳ ኣምነ እንድርያስ፣ ዓዲ ፈለስቲ ከባቢ ብምሉኡ እዚ ሊባን ስጋብ ዝወጹ ተባሂሉ ብቲ ጎቦ ብምሉኡ እዩ ክጽበ ዝሓድር። ሊባን ምስ ወጹ ነቲ ሆየ ርእዩ፣ ድሕሪኡ ኣብ ጓይልኡን ኣብ ድቃሱን ኣቱ ነይሩ እቲ ህዝቢ። ጽቡቕ። ካብዚኣ ቀጺለ ንክልቴኹም ክሓተኩም ዝደሊ፣ እንታይ እዩ ፍሉይነታ ጎቦ ደምባ ካብዘን ኩለን ዓድታት ዝጽበይኣ ዝነበራሲ፣ እንታይ እዩ ፍሉይነት ናይ ጎቦ ደምባ ትብሉ? ጎቦ ደምባ ማለት ሕጂ ዓለም እዩ ዝሪኣ። ዋላ ስጋዕ ዓምቦር ተልካ ብዘይ ሓሶት እዩ። ምኽንያቱ ንዓ ንኽሪኡ ሕጂ ምሸት ሆየ ብሉ ኣለዉ ሊባን ኢሎም ሕጂ ክትረአ ከላ ብእግሪ ተሒዝካ ተሰሪዖም። ሕጂ ንሕና ናብቲ ሆየ እኳ ሕጂ ተሪፍና እዩ ጸኒሑ እምበር በዓል ኣቦይ ሽቃ ክብሮም፣ በዓል ኣቦይ ተረረ ዓሎም ኣርኪብናሎም ኢና ንሕና። ሕጂ ኩሉ ካብዚኣ ሆየ እንዳሉ መሪሖምና ክኸዱ ነይሮም። እቶም ዓበይቲ ኣቦታትና። ሕጂ ሆየ እንዳልና ካብዚኣ ንርእሲ ጎቦ ደምባ ክንወጽእ ከለና፣ ከምታ ኣገባብ ተሰሪዓ ክትከውን ክትመጽእ ከላ፣ በዛ ክትሰርዕ ከላ፣ እዛ ኩላ ሓማሴን ብሓማሴና ክትሪኣ ትመጽእ፣ ተምሲ። ንዓ ትጽበ ነይራ። ንዓ ተጸብይ መሰል ምሴት፣ ምሸት ሕጂ ሆየ ምስ ወጻና ንሕና እዮም ክድቅሱ ኢሎም ዝሓስቡ እምበር፣ ንሕና ሆየ ከይወጻና ኣይድቅሱን እዮም ነይሮም። እዚ ኩሉ ሓማሴን ዘሎ፣ እዚ ኩሉ ዓንሰባ ዘሎ፣ ኪድ በዚ ኸኣ እዚ ሰብኣ ዘሎ፣ ብኩሉ ዋላ ስጋዕ ዓምቦር ተልኩ ብዘይ ሓሶት ትረአ ኣብኣ ኮላ፣ ሪግ እያ ከምዚኣ ኢላ ትረአ። ጽቡቕ፣ ሕራይ ኣያ ተኣምራት፣ ካብዚ ከመይ ትገልጾ? ጎቦ ደምባ፣ እሳቶም ከ ኣይወጹን ድዮም? እንታይ እዩ ፍሉይነት ናይ ጎቦ ደምባ ካብ ካልኦት ዓድታት? እወ፣ ካብ ካልኦት ዓድታት ፍሉይ ዘብላ ናይ ጎቦ ደምባ ዝያዳ ብራኸ ኣለዋ። ኣብ ካልእ ዓድታት ኣብ ጎልጎል ወይ ኣብ ቤተ ክርስቲያን እዩ ሆየ ዝብል። እዚ ግን ኣብቲ ዝበረኸ ቦታ ስለ ንወጽእ እሞ ብመስርዕ ስለ ዝኾነ ጽቡቕ ጠመተን ጽቡቕ ራእን ኣለዎ። እሱ ኩሉ እዩ ዝሪኦ። ልክዕ ከም ባሎታት ኤሌክትሪክ ተመራሪሑ ዝኸይድ ከምኡ እዩ ዝረአ እቲ ጎቦ፣ እቲ መስርዕ ዝሪኦ። እቲ ሆየ ዝረአ ዘሎ። ሕጂ ፍሉይነቱ ንሱ እዩ። ዝያዳ ብራኸ ስለ ዘለዋ፣ ዝያዳ ኸኣ ጽባቐ ኣለዎ ኣብቲ ሆየ። ካብዚ ቀጺልና፣ ክቡራት ተዓዘብትና፣ ናብ ኣዴታትና እውን ከብለኩም እየ። ዝኽርታት ናይ ኣዴታትና ኸ እንታይ ይመስል? በደይ ትንስእ ክጅምር። ሕራይ ትንሳኤ፣ ካብ ዝኽርታት እስከ ካብ ምውዳስ ጀሚርክ ንጋቕመ፣ ድሕሪ ጋቕመ ዮሃንስ ቅዱስ፣ ብድሕሪኡ ኸኣ መስቀል እዩ ዝመጽእ። ብሓደ ጀሚርክ እስከ ካብ ምውዳስ ጀሚርክ የዕልልና ዝኽርታትኪ። እወ፣ ኣነ ብንእሽተይ እንድየ ኣትየ ኣብዚ ዓዲ፣ ክንድቲ ምውዳስ ኣብቲ ዓዲ ዳርጋ ክሳይ እየ እምበር ኣብዚ ይፈልጥ ኣነ። ብንእሽተይ ኣትየ፣ እቲ ምውዳስ ብዙሕ ኣይውድስን እዮም ኣብዚ ዓዲ። ኣብ ካርነሽም ደቂ ተሽም እዩ ዝውደስ እምበር ኣብዚ ኣይውደስን። ሕጂ ኣብዚ ግን ኩሉ ርእየ፣ ኩሉ ሰሚዐ፣ እንታይ ይብሉ ነይረን፣ እንታይ ይብላ ነይረን፣ ካብ ላዕላይ መገራ እንኮረረ ዝቓላ። ጻዕለይ ሰቢርለይ፣ መጎጎ ደግምለይ ይበሃል። ምስ ደየቡ ኮረር ክብል ከሎ እቲ ሆየ ከምኡ እብላ ነይረ። እታ ካብ ደንባ ትወርድ ድያ ሕጂ? ካብ ደንባ ክትወርድ ከላ፣ ደንባ ደንባ ወረደ ማገራ ወረደ ደንባ በሃል። ንሰምዕ። ሕራይ ኣብ ጓቕመ ትደርፍኦ ዝነበርክን ከ? ኣብ ጓቕመ ድማ ትሕጸባ ዶ ማይ ጓቕመ ጥዕና ኣሎ። ተሓጺብና እውን ማይ ጓቕመ ጥዕና ኣሎ ይበሃል። ክንኣቱ ከለና ኸዓ፣ ክኣትዋ ከለዋ ከዓኒ ተሓጺብና እውን ማይ ጓቕመ ጥዕና ኣሎ እንዳበላ ኣትዋ። ኧረ ጽቡቅ፣ ክምለሰኪ እየ ትንሳኤ። ሕጂ ኸዓ በዚ ቅድመይ ዘለዋ ኣዴታተይ ናብአን ከብለኩም እየ። ብመኣዛ ዶ ክጅምር ዋላ ብገነት? ደሓን ኩለን ኣለዋ። ሕራይ ብየማን ደሓን ብገነት ክጅምር እየ። ሕራይ ገነተይ እስከ ካብ ዝኽርታትኪ ካብ ምውዳስ ጀሚርኪ ናይ ጓቕመ ገነት ከም ዝሰማዕክዎ ዕላልኪ እውን ካብተን መራሒት ናይ ጓቕመ ኮቦሮ ሒዛ ተተስእ ዝነበረት፣ ክሳብ ኮቦሮ ሒዛ ትድቅስ ዝነበረት ኢኺ ኔርኪ እሞ፣ ከመይ ነይሩ ኣብዚ ዝኽርታትኪ? ብኸመይ ኣገባብ ኢኺ እቲ ኮቦሮ ተምጽእዮ? ስለምንታይ ከ ምሳኺ ሒዝክዮ ትሓድሪ ኔርኪ? ብኸመይ ከ ነተን ጎራዙ ናይ ዓዲ ሊባኖስ ተስእየን ኔርኪ ዓድና? እወ፣ እቲ ልምዲ ናይ ኣቦታትና ናይ ኣዴታትና ዝጸንሐ እንድዩ። ጓቕመ ይኹን ዮሃንስ መስቀል ኩሉ ያታዊ እዩ ስለ ዝጸንሐ፣ ኣብቲ ኣነ ዘርከብኩሉ ሰዓት ኣዝየ ህንጥይቲ እየ ነይረ። ከበሮ ባዕለይ ቀዲደ፣ ከበሮ ባዕለይ ይሰርሕ ነይረ። ሰሪሐ፣ ዮሃንስ መስቀል ከቕርብ ከሎ ሰሪሐ ኣንቂጸ ኣብ ትራእሲ የሕድራ። ኣሕዲረያ ሽዕኡ ማይ ታምያን ትበሃል ኣላ ኮጀት፣ ኣብኣ ኮይነ ነዛ ከበሮ ትሪም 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 ኣብላ ሰዓት 3። ሰዓት 3 ናይ ለይቲ? እወ። ሽዑ ትሪም ምስ ኣበልክዋ ተሲኣ ኢለን ብምልአን መጻ። ምሉእ ለይቲ ክንጻወት ንሓድር። እንታይ ትብልየን? ከተስእየን ትደርፍያ ዝነበርኪ እዩ። ሳንደይ ንዓና ይበላ ኣይትገብረለይንያ ቆልዓ ሓዚላ እንዳልና ንደርፍ። ሳንደይ ንዓና ይበላ ኣይትገብረለይንያ ቆልዓ ሓዚላ ንብል። ሽዕኡ ንዑ ምስ ደረፍና ኸዓ ወጊሓ ዶ ጌና፣ ወጊሓ ዶ ጌና፣ ወጊሓ ዶ ጌና ከብቲ ኣድጊ ኮይና ንብል። ሽዑ ክንብገስ ከለና ኣደ ብርሃነይ ክወርዶ ማየ፣ ኣደ ብርሃነይ ክወርዶ ማየ፣ እብራኽ ጓለይ ረድዮ ማይ፣ ሕጻ ዘይብሉ ዝኣለኽዎ፣ ክርዳድ ዘይብሉ ዝመመኽዎ፣ ኣደ ብርሃነይ ክወርዶ ማይ እናበልና ንኸይድ። ከምኡ እንዳበልና ሽዑ ምስ በጻሕና፣ ኣብቲ ጥቓ ሩባ ምስ በጻሕና ከዓኒ፣ ንእስነቴን ዋቑመቴ ትሕጸባ ዶ ኣብ ማይ ጓቑሜ፣ ጓቑሜ ኣብ ማይ ጓቑሜ ትሕጸባ ዶ ኣብ ማይ ጓቑሜ እንዳበልና ንኸይድ ማለት እዩ። ኣብቲ ጥቓ ሩባ ምስ በጻሕና ሽዕኡ፣ ኣብቲ ሩባ ዘለኻ ውጻእ እንዶ በጃኻ ውጻእ እንዶ፣ ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ ንብል። ሽዑ ከምኡ ኢልና ነቲ ቀላይ ደንጎላ ኢና ንድርብየሉ፣ እምበላሕ ነብለሉ። ሽዕኡ ክልተ ሰለስተ ደንጎላ ምስ ደርበና ክዳና ኣውጺእና ንሕምብስ። ሽዑ ክዳንና ተጠንቂቕና ኢና ንሕዞ። መንእሰያት ኣለዉ ከክንዳና ዝኾኑ ደድሕሬና መጺኦም ክዳውንትና ከጉድፉና፣ ከጉድፉና። ተጠንቂቕና ክንሕጸብ ከለና ሓሊና ተሓጺብና እንተረኺቦም ነተን ክዳውንትና ሒዞመን እዮም ክኸዱ። ከይሕዙልና ግን ነተን ክዳውንትና ጽቡቕ ጌርና እንዳርኤና፣ ገሊና ዋርድያ ኮይና፣ ገሊና እንዳተሓጸብና፣ ተሓጺብና ንብገስ ማለት እዩ። ንብገስ ከለና ሽዕኡ ኣብቲ ጥቓ እቲ ሩባ ክንበጽሕ ከለና፣ ኣብቲ ካውሕ ምስ በጻሕና፣ እንታይ ንብል መሲልኪ? ኣብቲ ጥቓ ሩባ ምስ በጻሕና፣ እዚ ኣብቲ ጥቓ ሩባ፣ ኣብቲ ካውሕ ምስ በጻሕና፣ እዛ ዓባይ እምኒ ኣንበሳ ዘይወርዳ፣ ወረድክዋ ኣነ ዮሃንሰይ ኣሚነ። እዛ ዓባይ እምኒ ኣንበሳ ዘይወርዳ፣ ወረድክዋ ኣነ ዮሃንሰይ ኣሚነ፣ ወረድክዋ ኣነ ዮሃንሰይ ኣሚነ ንብል። ሽዕኡ ተሓጺብና ክንምለስ ከለና ከዓኒ፣ ተሓጺብክን ዶ ማይ ጓቑመ ጥዕና፣ ተሓጺብክን ዶ ማይ ጓቑመ ጥዕና ኣለዎ፣ ተሓጺብና እውን ማይ ጓቑመ ጥዕና ኣለዎ እንዳልና ኸዓ ንኣቱ ንምለስ ንገዛ ገጽና። ጽቡቕ። ካብ ዘዕለላኒ መተዓብይትኺ ድማ ፖለቲካ እውን ትሕውሳሉ ነይርክን ኢኽን። ኣብቲ ግዜ እቲ ክትስኣ ከለኽን ክትነቕላ ከለኽን እንታይ እዩ ነይሩ እቲ ትደርፍኦ ዝነበርክን ፖለቲካ? መልእኽቱ ከ እንታይ እዩ ነይሩ? ብባህሊ ኣምሲልክንሲ ፖለቲካ እውን ብመደብ ንዕኡ እንታይ ንገብር ነርና መሲልኪ? እዚ ክልተ ጎቦ ወተሃደራት ናይ ደርጊ እንድዮም ነይሮም እሞ፣ ሕጂ ፈሊጥና ኣብቲ ኮቦሮ ሒዘ ክትስእ ከለኹ፣ ኣታ መን እያ ኣብቲ ጎቦ ዘላየ፣ ኣብቲ ጎቦ ዘላየ፣ ሳያ ኣውሊዐ ባንዴራየ፣ ጸዋዕያ ተላ። ኣይ፣ ፈሊጥና ከነስምዖም ኢና። ኣብቲ ጎቦ ዘላየ፣ ኣብቲ ጎቦ ዘላየ፣ ሳያ ኣውሊዐ ባንዴራየ፣ ጸዋዕያ ተላ። ኣብ ስብራ ኸዓ ሽዑኡ፣ ኣስመራ ኣትዮም ምስ ተዓለለ፣ ስገዳለይ ወረ። ኣስመራ ኣትዮም ምስ ተዓለለ፣ ስገዳለይ ወረ። ናጽነት ምስ ኮነስ መልእኽቲ ክሰዳል ኣስመራ ኣትዮም ክበሃል ከሎ፣ ስደዳለይ ተሎ። ኣስመራ ኣትዮም ክበሃል ከሎ፣ ስደዳለይ ተሎ። ኣስመራ ኣትዮም ምስ ተዓለለ፣ ስደዳለይ ወረ እንዳልና ኸዓ ንደርፍ። እዚ ፖለቲካ እዩ። ሕጂ ፈሊጥና ኢና፣ ንሕና ብመደብ ኢና፣ ከም ፖለቲካ ኢና ከም ኢልና ንደርፍ። እሞ ጽልዋ ዶ ይፈጥረልክን ነይሩ? እንታይ ወላ እዩ? ሓንቲ ገሊኦም ይሰምዑ፣ ገሊኦም ኣይሰምዕዎን እዮም። ንሓና ግን እንታይ ኣለዎ፣ ጓል ሕጊ የብሉን። እምበር ኣብ ማእከሎም ሕጂ ብዚ ደንባ ደይብና ከም ኢልና ንደርፍ ጌርና። ጓል ግን ብሰዓት ብሰዓት። ዮሃንስ መስቀል ግድነት ኢና ደንባ ንወጽእ። ኣብ ወጺና ከዓኒ ትጽቢት ነብል መወዳእታ ሽዕኡ ኣይንፈለይ ንፈላለ ብሓደ ንዓለይ፣ ሳንተየይ ንፈላለ ብሓደ ንዓለይ ንብል። ኣብኡ ኮይና፣ ደንባ ኮይና፣ ሳንተየን ከመይ ጨና ፍርቃ ንዓይ እንዳልና ንደርፍ ኣብኡ ኮይና። ሕራይ ጽቡቕ፣ ናብ መኣዘይ ክሰግር እየ። ሕራይ እስከ መኣዛኸ ካብ ዝኽርታትኪ፣ ካብ ቋቕመ ጀሚርኪ፣ ዮሃንሰ መስቀለ ከመይ ተሕልፍዮ ነይርኪ? እወ፣ ንሕና እኳ ምስ ገነት ኣዚና ጽሉላት ናይ ጓይላ እንዲና ነይርና። ንሕናሲ ብሓቂ ጓይላ ኣነሲ ድሕሪ ድራር ተቕሪብና ጸኒሕና ቲም ድሕሪ ኢላ ዝኾነ ጓይላ ኣይድረርኒ። ሉቕ ኢለ ከምዛ ናይ ኣንጭዋ ዝወጽእ። ወይ ከይዳ ከይዳ ኢሎም ገዛና ኣይግደሱሉኒ፣ ኣይግደሱሉኒ። ሽዑ ግን ጥዑም እዩ ነይሩ። ጥዑም። ጥዑም ፍቕሪ ነይሩ። ስጋዕ ንራኸብ ንህወኽ ነይርና። ሕጂ ዮሃንስ መስቀል ክመጽእ ከሎ ንጽበዮ፣ ብሃንቀውታ ንጽበዮ። መዓስ እያ ቋቁመ ትጅመር? ኣደ፣ መዓስ እያ ቋቁመ ትጅመር? ከምዚ ነግራና። ሽዑ ከም ዝገነት ደለቶ ኮበሮ ዝሕዛ ፍሉያት ሰባት እየን ነይረን። ኣብዛ እንዳ ቀሺ እስጢፋኖስ ነይሮም ዝነበሩ እንድያ ኬሮስ፣ ኣብኣ ነይራ። ርባሕ ኣልኪኤል። ኣብኣ ኮይና ሽዑ መጀመርታ እንታይ ንብል? ጓል ገዛ ጎሎ እንድሕሪ ጀሚራ ጓል ገዛ ስግር፣ ደቂ ሸኔ፣ ደቂ ሸኔ፣ ዋይ ገዛ ሓላቕ ደቂ ሸኔ ንብላና። ንሕና ኸዓ ንገዛ ሓላቕ፣ ንገዛ ጎሎ ድሕሪ ቀዲምና፣ ደቂ ሸኔ፣ ደቂ ሸኔ፣ ደቂ ገዛ ጎሎ ደቂ ሸኔ ንብል። ሽዑ ንእከብ። ዝተኣከብና ሽዑ ንጻወት። ከምዚ ሎሚ ከይኮነ፣ ኖርማል ውልድ ግዜ ኖርማል ከይኮነ፣ ሓንቲ ጎርዞ ጓል ዓድና ድሕሪ ብደይ ፍቓድ ስድራኣ ወይ ምስ ሓደ ወዲ ወይ ኣጥኒስዋ ወይ ምስ ሓደ ወዲ ጥራያ ጸኒሓ ተባሂሉ ኣብ ግዜ ቋቁመ፣ ኣብ ግዜ መስቀል እያ ትጽረፍ። ኣደርከብናሉ። ትጽረፍ፣ ኣቲ ኣቲ ተሓነቒ ብገመድ። ተሓነቒ ብገመድ። ኣሃ። ኣብዚ ዓዲ ከምኡ ከይልመድ። ከይልመድ። ኣቲ ተሓነቒ ኦሎምፒክስቶ ብገመድ። ተሓነቒ ብገመድ። ኣብዚ ዓድና ከምኡ ከይልመድ። ሽዑ ውሑዳት እየን ሓዋ ድሕሪ ሊዋ ጎበዝ ከኣ፣ ኣታ ኩስቶ ስዮም ኣይ ስንበረት። ኩስቶ ሓፍትኻስ ብኻራ ትትሕረድ ብሽመን ጌርና። እዋ፣ ነውሪ እዩ ነይሩ ኣቲ ኣቦታትና። ተሓነቒ ብገመድ። በጀካ ጻውቲ። መሳትኹ ከምኡ ይገበራን። ኣሃ። እንዳልና ንደርፍ። እንዳልና ንደርፍ። ሽዑ እንዳደረፍና ዮሃንስ ይኸውን፣ ንእከብ፣ ነዋጽእ። በብጉሩብና፣ በብገዛውትና ነዋጽእ። ኣዋጺእና፣ ሕሩድ ተኣኽለልና ሕሩድ ንገብር። ሕሩድ ተተኣኽለልና ሓርጭ ኣዋጺእና፣ ዘለወን ጠስሚ ህባና፣ ዘለወን በርበረ ህባና። ተኣኪብና ናይ ዮሃንስ ኣብ ሓደ ገዛ ኮይና፣ ስዋና ንእክብ፣ እንጀራና ንእክብ፣ ተኣኪብና ክንጻወት ሙሉእ መዓልቲ ኢና ንውዕል። ካብዚ ቀጺልና ኸዓ፣ ኣወዳት ክወጹ ከለዉ ኸ እንታይ ትገብራ ነይርክን ምስ ተኣከብክን? ኣወዳት ክወጹ ከለዉ ኣብዚ ጎልጎል መስቀሎ ከይድና ንእከብ፣ ሆየ ይእከብ። ነዞም ንኣሽቱ ቆልዑት ገለ መለ ገዳዲፍና መጋርያ ንተክል፣ ጓይላ ንጅምር። ሕጂ ንሕና ደርክብናሉ እኳ ኣያ ተኣምራት መራሒ ከሎ ኢና፣ ኣነ ብዛ ምስ እኳ ኣርኪበ፣ ኣያ ተኣምራት መሪሕዎም ክኸይድ ከሎ ሽዑ ስልም ካብ እግሪ ሒዞም እስካዕ ርእሲ ወጹ። ትሕዮ ባመሲሎም፣ ትሕዮ ባኸምስልና፣ ትሕዮ ባመሲሎም፣ ትሕዮ ባኸምስልና፣ ደቂ ደምባ ደቂ ደምባ ሕብርታም ሽባና፣ ሰምብርና ድብልዎም ጓና። ደቂ ደምባ ሕብርታም ሽባና፣ ሰምብርና ድብልዎም ጓና። ደምባ ንሕና ስለ ዝኾነት ካልእ ክትሰምሩና ኣይንፈትን ኢና። ዓዶም ሒዘሰ ኲናቶም ሕዚ፣ ሰምብሩና ድብልዎም ሕጂ። ኣይተላምዶም ጎቦኻ በሎም ብዳቕያኻ፣ ኣይተላምዶም ጎቦኻ በሎም ብዳቕያኻ። ሊል በልዮም ሊሎየ፣ ሊል በልዮም ሊሎ፣ በረኻ ዝዓዶም ሊሎየ፣ ሊል በልዮም ሊሎ። እንዳልና፣ እንዳልና፣ እንዳልና። ስጋዕ ርእሲ ዝወጹ። እታ ርእሲ ምስ ወጹ ሕጂ ቀዳማይ ደድሕሪ ኣያ ተኣምራት ዝወጸ። ስርዕ ምስ በሉ ኸዓ ክስታይ ድርብየልና። ሆየ። ሆየ ድርብየልና ካብ ርእሲ፣ ካብ ርእሲ ሆየ ድርብየልና። ሆየ ምስ ደርብየልና ሽዑ፣ ኣታታዩ ድደርቤኹሞ፣ ኣታታዩ ድደርቤኹሞ። ደምባ፣ ደምባ፣ ሰመጋርያ ወሓጀ ደምባ። ኣታታዩ ድደርቤኹሞ፣ ኣታታዩ ድደርቤኹሞ። ደምባ፣ ደምባ፣ ሰመጋርያ ወሓጀ ደምባ ንብሎም። ሽዑ ነታ ሆየ ከም ክስታይ ርኢናያ መለሽና እንታይ ንብላ? ካብ ላዕላይ ማጋርያ ደንከራሮ ዝቓላ። እዚኣ ሕጂ ክድርብይዋ ናይቲኦም ከለዉ። ምሽጥር እያ ርኣያ። ደርፍና። ክድርብይዋ ከለዉ። ካብ ላዕላይ ማጋርያ ደንከራሮ ዝቓላ፣ ጻሕለይ ሰቢርለይ፣ መጎጎይ ደጊምለይ። ነቲኦም ኣምሓራ ክነርክብ ኢና ሽዑ። ከማይ ኢና ንጸርፍ። ካብ ላዕላይ ማጋርያ ደንከራሮ ዝቓላ፣ ጻሕለይ ሰቢርለይ፣ መጎጎይ ደጊምለይ። ንብሎ። እታ ሆየ ሽዑ ኣብኣ ባሊላ ነዲዳ ነዲዳ ትውዳእ ኣብታ እግሪ፣ ኣብታ ፍርቂ ዓቐብ። ፍርቂ ዓቐብ ማለት እዩ። ፍርቂ ዓቐብ። ሽዑ ሆየ እንዳሉ ዓመት ንዓመት እንዳሉ ወርዱ፣ ከምዛ ደላያ ተኣምራት ኣብዚ ዓቢ ክስታይ ኣሎ። ዓቢ ዳዕሮ ኣሎ። ዳዕሮ። እዚ ኩሉ ሆየ ሽዑ ኣብኡ እንዳደርበዩ፣ ነታ ዳዕሮ ይሃርምዋ ሆየ። ኣብኣ ሽዑ ተማህሊሎም ጎልጎለ መስቀሎም መጹ። እዚ ክወርዱ ከለዉ ከዓ ሰስኑ፣ ሰስኑ፣ ሽሕን ዋልታን ኩኑ፣ ኣታ ዝዓድና፣ ቀያቱ ጓና ንብሎም። ደርፍሲ ብዙሕ እዩ። እንታይ እሞ ሕጂ እቲ ክስታይ ኮይኑ መሊኡ፣ እምበሪ መሊኡ። ባህሊ ናይ ኣዴታትና፣ ናይ ኣቦታትና ብዙሕ እዩ። ኣዴታትና ሽዑ ከምኡ ክንብል ምስ ኣምሴና፣ እቶም ሰብ ጸጋ ሽዑ እየን ሕኦም ዝኣትዋ። ሓንዳ ቤኩስታ ኣትየን፣ ጸባ እኳ ኣምጺኦምልና። ጸባ ምንታይ? ጸባ ሕጉምለለ ይበሃል። በቃ። ጸባ ሕጉምለለ፣ እንታይ ማለት እዩ? እንዳ ጎረቤትና ሕጂ እንዳ ተስፋይ ካብ ፍጥረቶም ሰብ ጸጋ እንድዮም። ሕኦም ምስ ኣተዋ ንቕድም ንዖም ኣይሰትዩን እዮም። ሓሊቦም ነፍሲ ወከፍ የማኖም ብጸጋሞም ዘለዉ ጎረባብቶም። ጎረባብቶም እዮም ዝወስድዎ። እዚ ሕጂ እንታይ ንብሎ? ብብሂል ናይ ኣቦታትና ጸባ ሕጉምለለ። ጸባ ሕጉምለለ። ፈለማ መጽየን ካብ በረኻ ይሰትዩ፣ ዝዕደል፣ ዝዕደል። ዝዕደል። ኩልኻ ቀለውዕ ሽዑ ኩብያ ዘለዎ ኩብያ፣ መስተይ ዘለዎ ሒዝካ ጸባ ኣሓ እንዳያ ተስፋይ ኣትየን፣ ኣሓ እንዳ ቤኩስታ ኣትየን እንዳልና ጸባ ንሰቲ። ንግሆ ኸዓ ከምዚ በሎ ሰብ ጸጋ ነቲ ብጫዮም ዘሎ፣ ካብ ንሕና ደርክብናሉስ ዕፉን ከምዚ ይስላዕ እሞ ድሕሪ ዕፉን ዘይብሉ ኮይኑ ዝገዛውትና ኪዲ፣ ኪዲ ናብ ብኹስ ተብጽሒ ይብላና ዓረደይ። ተተሸኪምና ክነብጽሕ ነርፍድ። ድሕሪ ዘይብልና ንሕና ኸ ከምኡ ገይሮም ጎረባብትና ኣምጽኡልና። ብኸምዚ ፍቕሪ ተሓሊፉ፣ ብኸምዚ ሕውነት ተሓሊፉ። ሕጂ ንሕና ኸኣ እዚ ባህሊ ናይ ኣቦታትና ከይጠፍእ ከምዚ ጌርኪ ሊባነት፣ ከምዚ ጌርኪ ነዚ ዓድና፣ ባህሊ ናይ ዓድና ተሐደስክልና ብሓቂ ብጣዕሚ ሕጉሳት ኢና። ክብረት ሃብኪ እዛ ጓለይ፣ ተሓጒስና ኢና። ተሓጒስና ኢና። ተሓጒስና ኢና። ንሕናሲ ብዙሕ ባህሊ ኣሎ ኣብዚ ዓድና። ትንክፎ ግን ኣይነበረን። መሊኡ ኣሎ ባህሊ ናይ ዓድና። ጸኒሕናስ ንዓመታ ንደግሞ ግበረና። መሊኡ ኣሎ፣ መሊኡ ኣሎ ኣጆኺ። ሕጂ ኸኣ ሰላም የጽንሓና። ኣስፋሕ ኣቢልና ኸኣ ኣስፋሕ ኣቢልና ሕጂ ካብቲ ናይ ኣዴታትና ባህሊ ቁሩብ ደድራና ነበራ ንእሽተይ ድራር ወስ ክንብል ድራር ክንቅርብ። ሃንሰይ መስቀለይ ጥቓ ጥቓ ሃበ። ሕጂ እዚኣ ጌርና ንዓመታ እዚ እዋን ዝርእየና ንደረር። ቅዱስ ዮሃንስ ግበረልና። እዚ ንዓመታ እዚ እዋን ርእየና። ኣሓና ስለ ዝኣተዋ ማይ ወሰን ከሪመን፣ ፈርፈር ከሪመን፣ ኣሓና ስለ ዝኣተዋ እዚ ጽንዒ እዩ ንደረር ዘምሓር። ጽንዒ። ጽንዒ ዓመት ንዓመት። ዓመት ዓመት የድግመና። ዓመት ዓመት የድግመና። ዓመት ዓመት የድግመና። ንዓመታ ከምኡ ተርእየና። ንዓመታ ከምዚ። ኩሉ ሓነትወና ብዓይኒ ምሕረትኩም ረኣዩና። ንበል ኣቡነ ዘበሰማያት። ኣሜን። ኣቡነ ዘበሰማያት። ከሊብ ራቢስ ኣነ ግዜ ኢተመሱ ታላ ድህነኒ ወላ ሃኒ ኩሉ እኩይ ስማ ዘእካ ማርያም ሰላም ለኪ ድንግል እግዚኣብሔር ጸባኦት ሰላም ለኪ ቡርክቲ ኣንቲ እምአንስት ወቡሩክ ፍሬ ከርሥኪ። ጸጋ እግዚኣብሔር ምሳኺ ሰኣሊ ወጸልዪ ምሕረተ እንቲኣነ ወፍቁረ ወልድኪ ኢየሱስ ክርስቶስ ከመ ትስረይ ለነ ኃጣውኢነ። ጣዕሞ በሉ። ጣዕሞ። ጣዕሞ። ጽንዒ እንድዩ። ጽንዒ እዩ ንጥዓም። እዚኣ ኸኣ ጋዝ ትበሃል። ሽዑ ግዜ ልቺ ስለ ዘይነበረ ከምዚኣ ገይራ እያ ኣዴና ተድረና። እዚኣ ገይራ ደቃ ከተድርር ከላ ኣዴና እዚኣ ገይራ ተብርሃልና። ንብላዕ ሕጂ። ደቃ ከይጽልመቶም ኣዴና ካብዚኣ ገይራ ትድረና። እዚኣ ገይራ ትድረና። ተደሊልኩም መልሲ ትበሃል። ደሓን። ኣየ። ንብላዕ፣ ንብላዕ፣ ሕራይ። ትንሳኤ ንብላዕ፣ ሕራይ። ሕራይ፣ ትንሳኤ ንብላዕ። ሕራይ፣ ንብላዕ። ጥዑም፣ ጥዑም፣ ጥዑም። ጥዑም፣ ጥዑም። ጥዑም። እንቋዕ ደሓን ኣተዉ ሰብ በረኻ። ጥዑም፣ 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 ሕጂ ጥዑም። ከምዚ ገይሮም ተደሪሮም፣ ጥዑም፣ ጥዑም፣ ገዓት ጥዑም፣ ተደሪሮም ጥዑም። ሽዑ ኣብ ሓደ ኸረሙ ደቅና። ጎልጎል መስቀለ መጺኦም ሽዑ እንታይ ይብሉና እቶም ኣጉባዝ? ኣነ በረኻ ኸሪበ ሰዊትለይ ዶ ስገመ ይብሉ። ተመሓሒጆም ዝኣተዉ። ካብ በረኻ ምስ መጹ ስገም ብድሕሪኦም ተዘሪኡ፣ ብድሕሪኦም ሰዊቱ፣ እሶም ከዓ ጸባ ሒዞምልና መጺኦም። ሽዑ ኣብ ጎልጎል መስቀሎ ወዲ ኣቦይ ገብረዝጊ መዋእሉ ከምኣ እዩ ዝብል ነይሩ። ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ንሃንሰይ ንመስቀለይ ድሩብ ከበሮ ሓዛለይ። ኣጆኹም ኮርዑ፣ ዕፉንኩም ጨቅዑ፣ ጠቢስኩም ክትበልዑ። ሆየ፣ ሆየ፣ ኣጆኹን ኣንስቲ፣ ጻዕዳ ጣፍ ለበስቲ። ሆየ፣ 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 ሃንሰ መስቀለ፣ ሰላም ተቐልቀለ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓት ጠስሚ እቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓት ጠስሚ እቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓት ጠስሚ እቶ። ጥዑም፣ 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 ጥዑም። ዓመት ንዓመታ። ጥዑም፣ ጥዑም፣ ጥዑም። ጥዑም። ዓመት ንዓመታ። ዕለት ንዕለታ። እሺ፣ ካብ ግራህና ዝመጸ፣ እዚ ኸኣ ንሃልኩም ሓውሲ ህውኽ ቢልናዮ ደኣ፣ መስቀል ዘይኣኸለ ኮይኑ ጭርግዕ ኢሉ እምበር። ጽቡቕ ኣለና፣ መስገን ነው። መላኣልና ጌታ። ጽቡቕ ኣለና። ንዓመታ ዘርእየና፣ ንዓመታኻ ብስፍሕ ዝበለ ኣብዚ ክነብዕሎ። ኣጆኻ፣ ኣጆን። ንዓመታ ብሰላም ኣጽኒሑ ከይሸረፈ ከይጎረፈ ብሰላም የራኽበና። ካብዚ ብስፍሕ ዝበለ ድማ ነቲ ባህልና ክነንጸባርቖን ክነዕልለሉ ኢና። ኣቦታትና እውን ኣለዉ። ኣጋጣሚ ሎማዓንቲ ስራሕ ስለ ዝኾነ ገለ ወፊራ ገለ ንሆዮ ሆዮ ተቐሪባ ስለ ዘላ ናይ ሎሚ ምሸት ኣብዚኣ ነዛ መደብ እዚኣ ዓጺና። ሕጂ መንእሰያት ተቐሪቦም ስለ ዘለዉ ኣብ ጎልጎል መስቀሎ ንዶምባ ክድይቡ እዮም። ሆዮ ሆዮ ብዙሓት ሰባት ይጽበዩና ስለ ዘለዉ ነዛ መደብ ኣብዚኣ ዓጺና ናብኡ ክንቅጽል ኢና እሞ ጌና መደብና ቀጻሊ እዩ ዘሎ። ክትከታተሉና ሕጂ ኸኣ ደጊመ ይዕድም። መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ንሃንሰይ ንመስቀለይ ድሩብ ከበሮ ሓዛለይ። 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 ሕጂ እዛ ሓብትና ሽልማት ዜና ኣዳልያ ኣላ። ብኩልኹም ክሽለሙ እዩ ዝግባኣኩም። ከምዚ ዓይነት ተራእዩ ኣይፈልጥን እዩ። ንሕና እውን ክንሕግዛ ኣብ ጎና ኮይና ንኩልና ደሓን። ሕጂ ካልእ ካልእ ከነዳሉ። በቃ ከምዚ ከማን ኣይተጸበናን። ልዕሊ ትጽቢትና ኮይኑ ኣሎ መዓልቲ። ሕጂ ቀዳማይ ዝወጸ እዚኣ ተኸዲንዋ ክወጽእ። ኖም ቀዳማይ ዝወጸ ኖም። ኖም ክፍለ ተቐበሎ። ኣራይ። ካልኣይ ዝወጸ መን እዩ? ካልኣይ ዝወጸ ሰሌ ኤፍሬም። ካልኣይ ዝወጸ ሰሌ። ሰሌ። ሳልሳይ ዝወጸ መን እዩ? ሳልሳይ ዝወጸ ዘርዝጋ ዓንዳይ። እዛ ሽልማት መጺኣ ኣላ። ሕጂ ንኹልኹም ክንቅርበልኩም ብሕጂ መደብ ኣለና። ኣይንሕመቕ። ባልደንጋሳ ወተ፣ ባልደንጋላ ምንቶ፣ ባልደንጋላ ራሱ፣ ወይ ተከርሱ፣ ሆየ ሆየ፣ ሆየ ሆየ፣ ሆየ ለንበለ፣ ግርማ ክልዕደለ፣ ኣጆኹም ጓሰተ፣ ባልደንጋሳ ወተ፣ ሆየ ንዓመታ፣ እርየና ጎይታ፣ ሆየ ሆየ፣ ሆየ ሆየ፣ ሆየሲ ሆየሲ፣ ኩልኻ ሆ በል፣ ሆ ሆ፣ ሆየና ሆየሲ፣ ንሓደ በለሲ፣ ኣብ ኣብርሃም ጢጡ፣ ህጎይ ጠጊጉ፣ ሆየ ሆየ፣ ሆየና ሆየሲ፣ ንሓደ በለሲ፣ ኣጆኹን ኣንስቲ፣ ጻዕዳ ጣፍ ለወስቲ፣ ኣጆኹም ጓሰተ፣ ባልደንጋ ሰወተ፣ ባልደንጋ ለምቶ፣ ባልደንጋ ለራሱ፣ ሆየ ሆየ፣ ሆየና ሆየሲ፣ ኩልኻ፣ ሄይ፣ ኩልኻ ሆ በል። ሆየ ሆየ፣ ሆየ ሆየ፣ ርጋዕ። መራሓይ በሎ፣ መራሓይ። ርጋዕ በሎ፣ መራሓይ። ሓዛ። ሆየ ሆየ፣ ሆየና ሆየሲ፣ ንሓደ በለሲ፣ ኣባ ኣብርሃም ጢጡ፣ ህጎይ ጠሪጡ፣ ኣባ ኣብርሃም ማዕጓ፣ ህጎይ ተጓጓ፣ ሆየ ሆየ፣ ሆየ ሆየ፣ ሆየ ለንበለ፣ ግርማ ክንዕደለ፣ ኣጆኹም ጓሰተ፣ ባልደንጓ ሰወተ፣ ባልደንጓ ናምንቶ፣ ባልደንጓ ነራሱ፣ ሆየና ሆየሲ፣ ኣጆኹም ቆልዑ፣ ባልደንጓ ጨልጊዑ፣ ሆየ፣ ሆየ ሆየ፣ ይረም መሰንቆ፣ ሆየና ዓመታ፣ የርእየና ጌታ፣ ስግረ፣ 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 በትሪ ክለዓው፣ ክንለኻሰሰ፣ በትሪ ተሓሰሰ፣ ክንተሓሳሰ፣ ሆየ ሆየ፣ ሆየ ሆየ፣ ሆየና ሆየሲ፣ ደሓን ተመለሲ፣ ሆየና ዓመታ፣ የርእየና ጎይታ፣ ሆየ ሆየ፣ ሆየ ሆየ፣ ኣጆኹም ጓሰተ፣ ባልደንጓ ሰወተ፣ ባልደንጓ ለምንቶ፣ ባልደንጓ ለራሱ፣ ወይ ዝተከርሱ፣ ሆየ ሆየ፣ ሆየ ለንበለ፣ ግርማ ክንዕደለ፣ ሆየ ሆየ፣ ዕፍዊ ሰወተ፣ ሆየና ዓመታ፣ የርእየና ጎይታ፣ ሆየ ለንበለ፣ ግርማ ክንዕደለ፣ ሆየና ሆየሲ፣ ደሓን ተመለሲ፣ ኣባ ኣብርሃም ጢጡ፣ ህጎይ ጠሪጡ፣ ኣባ ኣብርሃም ማዕጓ፣ ህጎይ ተጓጋ፣ ሆባ ንበለ፣ ሆባ ንበለ፣ ሆባ ንበለ፣ ግርማ ክንዕደለ፣ ሆየ ሆየ፣ ሆየ ሆየ፣ ሆየና ሆየሲ፣ ደሓን ተመለሲ፣ ኣባ ኣብርሃም ማዕጓ፣ ህጎይ ተጓጋ፣ ሆየ ሆየ፣ ሆየ ንበለ፣ ግርማ ክንዕደለ፣ ወሰን በዓት፣ ወሰን በዓት፣ ምራሕ መራሓይ፣ ምራሕ መራሓይ፣ ናኸ ዘለኻ፣ ቦታኻ ሓዘ፣ ሆየና ሆየሲ፣ ደሓን ተመለሲ፣ ኣባ ኣብርሃም ጢጡ፣ ህጎይ ጠሪጡ፣ ኣባ ኣብርሃም ማዕጓ፣ ህጎይ ተጓጓ፣ ሆየ ሆየ፣ ኩልኻ ኣብ መስርዕ፣ ኩልኻ ተሰራዕ፣ ኩልኻ ሓደ መስመር ሓዝ፣ ግርማ ክትህብ እየ፣ ደው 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 መራሓይ። ክቡራት ተኸታተልትና፣ ከምዚ ትርእይዎ ዘለኹም ኣጓብዝ ሊባን ከዋኽብቲ ክመስሉ ብግመ ተሰንዮም ልዕሊ 1200 ሜትሮ፣ ልዕሊ 1 ኪሎ ሜትር ዝርሕቀቱ ጎቦ ደንባ ደይቦም ኣለዉ። ሕጂ ዝገብርዎ ዘለዉ ንጥፈታት ነዛ ጎቦ ብኣምሳለ ስላሴ ሰለስተ ግዜ ክኸልዋ እዮም። ብድሕሪኡ ከዓኒ ክንቅጽል ኢና። ተኸታተሉ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ። ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።